ለይለይ መርሃዊ ረኺባ ዓባይ ነስመራ። ብደቀምሓረ ምስ ተወርወረ ናህሪ ወስዱ መሬት ኣጉሃረ በዓቲ ረሶ ዓጺድ ለሓሶ ዓላማይ ሓባር ዝወዓለ ሕጂ ሜላ ኣስመራ መርሃዊ ረኺባ። ዓዲ ሓቦሻ ተቐለምቦሳ ዝኽሪ ናይ ቀደም ክኹን መሬሳ ኣብ ክቢ ኣስመራ ጓይላ ዓሚራ። ሕጂ ሜላ ኣስመራ መርሃዊ ረኺባ። ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ? ንሎሚ ኣብ ታሪኽ ኢና ከነተኩር። ንኣስታት 30 ግዜ ኣብ ኲናት ከም ዝተወግአ ምስ ዝሕብር ጅግና ሓርበኛ ተጋዳላይ ሃብተማርያም በይን ጋቶ። እዚ ተጋዳላይ እዚ ብዙሕ ዝዛረብ ኣይኮነን። ብሰንኪ ተደጋጋሚ መውጋእቲ ኣብ ምዝራብ ይኹን ምንቅስቓሳቱ ጸገም ኣለዎ። ናይዚ ሓርበኛ ታሪኽ ኢና ንሎሚ ንገለ ክፋሉ ከነካፍለኩም መሪጽና ዘለና። ኣብ ዝሓለፈ ወርሒ ቀዳማይ ክፋል ናይዚ ትሕዝቶ እዚ ኣቕሪብናልኩም ምንባርና ዝዝከር እዩ። ሎሚ ድማ ክልተ ካብ መቃልስቱ ዝነበሩ ገዳይም ተጋደልቲ ብዛዕባ ጋቶ ካብ ዝሃብዎ ንትብዓትን ተወፋይነትን ጋቶ ዝገልጽ ምስክርነት ከነቕርበልኩም ኢና። ሓደ ካብቶም ካብ ዝስለፉ ክሳብ ምምጻእ ናጽነት ከምኡውን ኣብ ወራራት ወያነ ኮታ ኣብ ምምጻእ ናጽነት ይኹን ምውሓስ ልኡላውነት ካብ ኲናት ኣዕሪፉ ዘይፈልጥ ተጋዳላይ እዩ፣ ተጋዳላይ ጋቶ ወዲ በይን። ተጋዳላይ ጋቶ ኣብ 1964 ዓመተ ምህረት ኣብ ኣስመራ ጎዳይፍ እዩ ተወሊዱ ዓብዩ። 60 ዓመቱ ክደፍን ሓንቲ ዓመት ጥራሕ እያ ተሪፋቶ ዘላ። መዋእሉ ኣብ ገድሊ፣ ኣብ ምምጻእ ናጽነትን ምዕቃባን እዩ ህይወቱ ኣሕሊፍዎ። ምዕባዩ ኣሕዋት ኣለውዎ። ካብ በታ ስሙ ሃብተማርያም ብሳጉኡ ብጋቶ እዩ ዝፍለጥ። ብንእሽትኡ ጸባ ኣዝዩ ይፈቱ ብምንባሩ ምዕባዩ ሓዉ ጋቶ ብምባል ሳጓ ከም ዘውጽኣሉ እዩ ዝንገር። እቶም ሰለስተ ደቂ ተባዕትዮ ኣሕዋቱ ኣብ ምምጻእ ናጽነት ናብ ሜዳ ኣብ ሰብዓታት ተሰሊፎም። ንሱ እውን ኣብ 1977 ናብ ህዝባዊ ግንባር ሓርነት ኤርትራ ተሰሊፉ። ሰብኣይ ሓብቱ ዝኾነ ተጋዳላይ ድማ ናብ ተጋድሎ ሓርነት ኤርትራ ወፊሩ። በዓልቲ ቤቱ ነዚ ናይ ተጋድሎ ሓርነት ኤርትራ ተጋዳላይ ቀንዲ ሓፋሽ ውድባት ኣብ ኢጣልያ ነይራን ሕጂ እውን ኣላን። ብድሕሪ ናጽነት እውን ክልተ ኣሕዋቱ፣ ሓደ ኣብ ሻድሻይ ዙርያ፣ ሓደ ድማ ኣብ መበል 12 ዙርያ ሃገራዊ ኣገልግሎት ወፊሮም። ብዘይካዚ ምስኣቶም ከም ወዶም ዝዓበየ ወዲ ሓብቶም ናብ ቀዳማይ ዙርያ ወፊሩ። ካብቶም ፈለማ ናብ ሜዳ ዝተሰለፉ ተጋደልቲ ኣሕዋቱ እቲ ሓደ ዝወለዶ ውላድ እውን ኣብ መበል 19 ዙርያ ሃገራዊ ኣገልግሎት ተሳቲፉ። በኹሪ ውላዱ ነዚ ትርእይዎ ዘለኹም ተጋዳላይ ጋቶ፣ ነዚ ቀደም ጎበዝ፣ ሕጂ ግን ብሰንኪ ናይ ኣስታት 30 ግዜ መውጋእቲ ቁንጹብ ኮይኑ ዘሎ ተጋዳላይ ኣባል መበል 26 ዙርያ ሃገራዊ ኣገልግሎት እያ። እቲ ዝርዝር ብዙሕ እዩ ናይዞም ስድራ ቤት። ነዞም ኩላቶም ሃገራውያን ኣሕዋት ዝፈረዩ ስድራ ኣቦይ በይን ተስፋጋብርን ኣደይ ለተሚካኤል ኣስፋሃን እዮም ዝበሃሉ። ሎሚ ብህይወት የለውን። መንግስተ ሰማይ የዋርሶም፣ ዓዲ እዝግሄርና ከይዶም እዮም። ስድራ ቤት እንዳ ኣቦይ በይን ተስፋጋብር ብምልእታ በጃ ሃገር ዝተሰለፈት፣ በጃ ዝኸፈለትን ገና እውን ደቃ ኣብ ቃልሲ ምዕቃብ ሃገርን ልኡላውነትን ዝሳተፉ ዘለውን እዮም። ካብዞም ልዕሊ 10 ዝኾኑ ተጋደልቲ፣ ኣባላት ሃገራዊ ኣገልግሎትን ሓፋሽ ውድባትን ናይ ስድራ ቤት ኣቦይ በይን ተስፋጋብር ክንደይ ኮን ብህይወት ይህልዉ? ክንደይከ በጃ እዛ ሃገር ሓሊፎምላ ኣለዉ? እቶም ዝተረፉኸ ኣብ ሃገራውነቶም ከመይ ኣለዉ? እቶም ተጋደልትን ኣባላት ሃገራዊ ኣገልግሎትን ኣብ ከመይ ዝበለ ግጥማት ኣንጻር ጸላእቲ መኪቶም ይኾኑ? ንሎሚ ንገለ ካብ ብጾት ናይ ጋቶ ኣዘራሪብና ኣለና። ኣብ ሜዳ ብፍላይ ድማ ኣብ ክፍለ ሰራዊት 85 ፍሉጥ ንዝነበረን ኣስታት 30 ግዜ ኣብ ዓውደ ኲናት ዝተወግአን ካብ ተራ ክሳብ መራሕ ሓይሊ ብምዃን ተዋጊኡ ናይ ዘዋግአን ብጋቶ ንዝፍለጥ ተጋዳላይ ማእከል ዕላልና ብምግባር ናብ ዛንታ ናይዛ ስድራ ቤት ኢና ኣተኲርና ዘለና። ምክትታልኩም ዝዕድም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል እናበልኩ ኸኣ ነዚ እነቕርበልኩም ትሕዝቶ ብወገንኩም ንስራሕና ሓጋዚ ስለ ዝኾነ፣ ኣውራ ሳብስክራይብ፣ ካብኡ ሓሊፍኩም ድማ ሼርን ላይክን ብምግባር፣ ኩሉ ኤርትራዊ ነዚ ታሪኽ ጀጋኑና ምእንቲ ክፈልጥ ከከም ዓቕምኹም ክትዝርግሕዎ ንላበወኩም። ሕጂ ናብ ትሕዝቶና፣ ናብ ታሪኽ ናይ ተጋዳላይ ጋቶ ብሓባር ንስገር። ፍረ ጻድቓ እዩ ህዝበይ፣ ጸሓይካ በሪቓ እያ ለይለይ፣ መርሃዊ ረኺባ ዓባይ ኣስመራ። ፍረ ጻዕርኻ እዩ ህዝበይ፣ ጸሓይካ በሪቓ እያ ለይለይ፣ መርሃዊ ረኺባ ዓባይ ኣስመራ። ብደቀምሓረ ምስ ተወርወረ፣ ናህሪ ወስኡ መሬት ሃጉሃረ፣ በዓቲ ረሶ ዓጺድ ለሓሶ፣ ዓላማይ ሓባር ዝወዓለ ይቀር። ብጭቕ ኢላ ኣስመራ መርሃዊ ረኺባ። ተጋዳላይ ጋቶ ምሉእ ስሙ ሃብተማርያም በይን እዩ። ብሃብተማርያም ዝፈልጦ ግን የለን፣ ብዘይካ ኣብ መንነት ወረቐቱ። ጋቶ ኣብ ሜድያ ይኹን ድሕሪ ናጽነት ፍልጥቲ ስሙ እያ። ጋቶ ኣብዚ እዋን እዚ ሓሳባቱ ብቓላት ብዝግባእ ክገልጽ ኣይክእልን እዩ። ምኽንያቱ ብዙሕ ግዜ ኣብ ኲናት ስለ ዝተወግአ ናይ ምስማዕ ይኹን ከምኡውን ናይ ምዝራብ ብቕዓቱ ኣንቆልቂሉ እዩ። ብቐደሙ እውን ተዋዛያይን ሰራሒ ታሪኽን እምበር ተዛራባይ ኣይኮነን። ጋቶ ኣብ ምምጻእ ናጽነት ይኹን ኣብ ምፍሻል ወራራት ወያነ ካብ ኲናት ኣዕሪፉ ኣይፈልጥን። ምናልባት እውን ሓደ ካብቶም ኣብ ብዙሕ ውግኣት ዝተሳተፉ ተጋደልቲ ተባሂሎም ኣብ ቅድሚት ካብ ዝስርዑ ምኾነ ነይሩ። ክሳብ ምምጻእ ናጽነት ኣብ ዝነበረ ቃልሲ ካብ ተራ ክሳብ መራሒ ጋንታ ብምዃን ተቓሊሱ እዩ። ተራ ብምዃን ምውጋእ እምበር ሓላፊ ብምዃን ከተዋግእ ኣይብርሃንን እዩ በሃላይ እዩ። ንኲናት ከም ፊልም እየ ዝወስዶ ነይረ። ብጾትካ ይቖልብ ኮይኑ እምበር ከም ኣብ ኲናት ምስታፍን ንጸላኢኻ ምምልዓስን ዝምቅረኒ ህይወትካ ኣይነበረን በሃላይ እዩ። ሓንቲ ካብተን ብቐጻሊ ዝዛረበን ድማ እየን። ብኸምዚ ዝበለ ፍናን እናተዋግአ ድማ እዩ ናጽነት ክርኢ በቒዑ። እቲ ዝገርም ጥይት ሰብ ትሃርም ኮይና ኣይትስምዖን እያ። ከምኡ ስለ ዝኾነ ይመስለኒ ኣስታት 30 ግዜ ተወጊኡ ዘይተሰውአ። ሓደ ካብቶም ገዳይም መቃልስቱ ተጋዳላይ ምሕረተኣብ ኪዳነ ኣክላይ እዩ። ንሱ ብዛዕባ ጋቶ ክዛረብ እንከሎ ከምዚ ይብል። እወ፣ ኣነ ተጋዳላይ ምሕረተኣብ ኪዳነ ኣክላ እበሃል። ኣብ 1977 ተሰሊፈ። ዝነውሐ ግዜ ዘሕለፍክዎ ኣብ ኣጋር ሓይልታት እዩ። ኣጋር ሓይልታት ከዓ ካብ ተራ ሳብ ደረጃ መራሒ ሓይሊ በፂሐ ማለት እዩ። ቅድሚ ናፅነት ክሳብ ናፅነት ዝርከበሉ ግዜስ ኣብ ኣጋር ሓይልታት ተዋጋኢ ሰራዊት ዝነውሐ ስራሕ ኩሉ ኣሃዱ ከዓ ኣብ ክፍለ ሰራዊት 85 ከም መራሒ መስርዕ፣ ከም መራሒ ጋንታ፣ ከም መራሒ ሓይሊ ኮይነ ሰሪሐ ማለት ኣብ ክፍለ ሰራዊት 85። ኣብዚ ዓውዲ እዚ ኢና ምስ ጋቶ ንፋለጥ ማለት እዩ። ኣብ ሓይሊ ዝነውሐ ግዜ ሰሪሕና፣ ኣብ ጋንታ ከዓ ምሳይ ነይሩ። ኣነ ካብ 85 ዓመተ ምህረት እየ ማለት እዩ። ተኽሊጥ ናይ ክፍለ ሰራዊት ሲ ኣብ 1985 ተኻይዱ። ኣነ ኣብ ካልእ ኣሃዱ እየ ተመዲበ ነይረ። ዳሕራይ እዚ ናይ ባረንቱ ኩነታት ምስ ኮነ ግን ኣብታ ንሳቶም ዝነበረ ብጦን ሰለስተ ናይ ክፍለ ሰራዊት 85 ብርጌድ 82 ኣብኡ ነይርና። ደሓር እውን ካብ ብርጌድ 82 እንደገና ወፂና ናብ ብርጌድ 22 ከይድና። ሓንቲ ሓይሊ፣ ደቂ ሓይሊ ኢና። ኣብ 22 ከ ቀፂልና። ሕጂ ንጋቶ ኣብ ብርጌድ 82 ንፈልጦ፣ ኣብ ብርጌድ 22 ከዓ ፈልጦ ማለት እዩ። ብቐረባ ከዓ ምሳይ ዝሰርሐ እዩ። ከም መራሕ መስርዕ፣ ዳሕራይ ከዓ ከም መራሕ ጋንታ ማለት እዩ። ስለዚ ተራ ከሎ ተራኺብኩም ነይርኩም? ተራ ከሎ ንፋለጥ፣ መራሕ መስርዕ ከሎ ንፋለጥ፣ መራሕ ጋንታ ከሎ ንፋለጥ። ሰለስቲኡ፣ ስለ ንስኻ ኣብ ሰለስቲኡ፣ ኣነ ዘይፈልጦ ኣብ ብርጌድ 77 ከሎ እዩ። እቲ ክፍለ ሰራዊት 85 ዝበሃል ሲ ካብ ብርጌድ 77፣ ካብ ብርጌድ 95፣ ካብ በጦሎኒ 84፣ እዛ ናይ ካድር ዝነበረት ቤት ትምህርቲ ዝተዋፀት እያ እታ ክፍለ ሰራዊት። ዳሕራይ ከዓ ሳልሰይቲ ብርጌድ ኣብ 1986 ዝቖመት፣ ኣብ ድሕሪ መስመር ጸላኢ ትሰርሕ ዝነበረት እዛ ክፍለ ሰራዊት ባርዕ ትበሃል ዝነበረት ከዓ፣ ኣብታ ክፍለ ሰራዊት ባርዕ ከዓ ብሓንሳብ ነይርና ማለት እዩ። 22 ኣብ ድሕሪ መስመር ማለት እዩ። ጋቶ ሕጂ ኣነ ብቁመንኡ ክጅመረልካ። ጋቶ መጀመርያ ብስፖርት ኣብቲ በጠለኒ ዝፍለጥ ነይሩ፣ ንፉዕ ተጻዋታይ ስፖርት። ሳብ ሕጂ እውን ከዕልሎ ጸኒሐ፣ ናይ ናብዚ ከተማ ሳይትወርድ እንዳሃ ኣይንርእየካን ዘለና ገለ ስፖርት ክርእየ ጥራሕ ናብ ሜዳ ዝኸይድ፣ ናብ ስታድዩም ጋንታይ ከዓ ደንደን እያ ክብለኒ ጸኒሑ። ኣብ ቦትኡ እዩ ዘሎ፣ ኣብቲ ነዊሕ ይሰርሓሉ። ናይ ምክልኻል ቲፎዞ እዩ ዘሎ ክሳብ ሕጂ ማለት እዩ። ኣብ ምክልኻል እዩ ከዓ እዚ ኩሉ ግዜ ኣሕሊፍዎ ኣብ ኣጋር ሓይልታት። ሕጂ ሽዑ ክሪኦ ከለኹ ከምዚ ሕጂ ብዙሕ መውጋእቲ ከቢድ ከየበሎ ከሎስ ሰውነቱ ቁንጹብ እዩ እንተበልኩም ከማንስ ብዙሕ ኣይተዋሕጠትለይን። ሕጽር ኢሉ እዩ ከምዚ ከማይ ግን ድልዱል ተጻዋታይ ኩዕሶ። ኣብ ማእከል ድያ ምጥቃዕ ነይራ ጋቶ እንድዒ። ኣጥቃዓይ ኣብ ማእከል ብጣዕሚ ጽቡቕ ተጻዋት ነይሩ። ተበጠለንስ ኮኸብ ተጻዋታይ ነይሩ ስፖርት። ዋላ ድሕሪ እውን ናብ ክፍለ ሰራዊት ደረጃ ገለስ ይድለ ነይሩ። ድሕሪ መስመር ስለ ዝኸድና እቲ ሓይሊ ናህና ኣይቀጸለን ኣብቲ ዳሕረዋይ ዝኸደ ስፖርታዊ ንጥፈታት እምበር፣ ሓደ ካብቶም ብስፖርት ዝፍለጥ ዝነበረ እዩ ኣጸቢቑ። ከምዚ ሕጂ መውጋእቲ ከይተሃስየ ሕጽር ኢሉ እዩ፣ ድልዱል እዩ፣ ዳንጉኡን ሰለፉን ሓጺር ስረ ገይሩ ክጻወት ከሎሲ፣ ድልዱል ኣጥቃዓይ፣ ድልዱል ኣጥቃዓይ፣ በቃ ኣምጺኻለይ። እቲ ቁመኑስ ናብኡ ገጹ ይመሳሰል። ሕጂ ክሪኦ ከለኹ ጋቶስ ሽንቅጥ ኢሉ፣ ቆንጺቡ እምበር ቁንጹብሲ ኣይኮነን፣ ሕጽር ኢሉ ድልዱል። ተዋጋኣይ ናብ ዝኾነ መድፋዕጂ ክትእትዎ ትኽእል፣ ዋላ መድፋዕጂ ኣርበጂ ክኾነልካ ይኽእል፣ በየን ክኾነልካ ይኽእል፣ ምሉእ ሓይልን ጉልበትን ዘለዎ ከም ድሌቱ ዝነጥር ዝዘልል ሰብ እዩ። ስፖርትን ውግእን ጋቶ ሓንቲ እየን። ናይ ስፖርት ሓያል ድሌትን ዝንባለን ኣለዎ። ልክዕ ነታ ውግእ ከዓ ከምኣ እዩ ትሪኣ፣ ከምታ ስፖርት፣ ከምታ እንዳሰሓቅካ እንዳተጻወትካ ትሰርሓ ከምኣ እዩ። ሓደ ካብቲ ኣብ ባህርያዊ ኣትየ ክዛረብ እንድሕር ኮይነ ጋቶ ብፍሉይ ዝልለየላ ኣብታ ኣሃዱ ዝያዳ ተፈታዊት ትገብሮ እንታይ እያ? ምስ ኩሉ ሕውስ እዩ። ኩሉ ግዜ ከዓ ሰሓቕን ጸወታን ስራሕን ብሓንሳብ እዮም ዝኸዱ ናይ ጋቶ ባህርያት። ኣብ ነፍሲ ወከፍ ስራሕ ጭርቃን ኣላ። ኣብ ነፍሲ ወከፍ ገለ ነገራ ገለ ዘረባ ኣላ። ሕጂ ጋቶ ዝበሎ፣ ጋቶ ከም ዝበለ፣ ጋቶ ዝበሎ ኢልካ ሕጂ ክንደይ ሰብ በብኣጋጣሚታቱ ሽዑ ዝብሎ ዝነበረ ካብቶም ተጫረቕቲ ናይቲ ኣሃዱ ተጻወትቲ። ሕጂ ምስ ከምኡ ተዋዛያይ ስለ ዝኾነ፣ ምስ ኣጋጣሚታት ናይቲ ስራሕ ድዩ ናይቲ ኲናት ከዓ ዝኾነ ዘረባ ስለ ዘምጽእ፣ ኩሉ ግዜ ዘስሕቐካ እዩ። ምክንያቱስ ሽዑ ሰብ ነብሱ ኣሲሩ ተሸቑሪሩ ብዛዕባ እቲ ኩነታት ገሊኡሲ ባህርያቱ ፈላለ። እቲ ውግእ ጥራሕ ዕትብ ኢሉ ዝዋጋእ ኣሎ። እቲ ገለ ከዓ ኣብ ውግእካ ኖርማል እንዳተፃወተ እንዳሰሓቐ ዋጋእ። በቲ ሓዊ ትተኣጎድ፣ በቲ ሓዊ ትተኣጎድ፣ ኩሉ ግዜ ሰሓቕ ምስ ጋቶ ኣላ ደይትተርፍ። እንዳበለ ዘድልዮ እንዳተዛረበ፣ ዘድልዮ እንዳሰርሐ ዝኸይድ ነበረ እዩ። ምስ ኩሉ ከዓ ሕውስ እዩ። ጋቶ እንታይ እዩ ዝጸልኣ እንተልካ፣ እዚኣ ኣካዳምን ፖለቲካን ኣይፈትወንን እዩ። ብዙሕ ማሽ ማሽ ኣብኡ ኣይግደሰልን እዩ ፖለቲካ፣ ኣብ ገለ ዝበሃል ነገር። ሓፈሻዊ እቲ ሃገራዊ መንፈስ ንዕኡ ከቃልሶ ዝኽእል ንቕሓትን ኣተሓሳስባን ኣሎ ሙሉእ። ግን ኣብኡ ኣቲኻ ሃየ እዚ ኣጽንዕ፣ ከምዚ ተምሃር ወይ ከምዚ ንኻልእ ሰብ መሃር ክትብሎ እዚኣ ኣይናቱን እያ። ሓፈሽኡ ንሃገርኩም ጠጠው በሉ፣ ሃየ ንስራሕ። ብጭርቃን እዩ ዝውድብ። በቃ ናቱ ውዳበ ጭርቃን እያ። እንዳሰሓቐ እንዳጸወተ ሕጂ ተራ ከሎ ፈልጦ፣ መራሕ መስርዕ ከሎ ፈልጦ፣ መራሕ ጋንታ ተኣሃድኡሲ ብኸምኡ ትፈትዎ። ከምዚ እንዳተጻወተ እዩ ዝኣሊ ነይሩ ማለት፣ እንዳሰሓቐ። ካብቲ ባህርያቱ ሓደ ካብቲ ኣብ ኣሃዱ ዝኾነ ሰብ ተሓቲትካዮስ ፍቱው፣ ተጻዋታይ፣ ተሰሓቓይ፣ ጭርቃን፣ ኣብ ግዜ ኩነታት ከኣ ዋላ ሓንቲ ደይርበሽ፣ ኣብቲ ኩነታት ከሎ እውን ዋላ እቲ ዋዛ ኣይገድፎን። ሽዑ በዚ ሰብ እንዳወደቐ በዚ ሓዊ ከሎ ጋቶ ገለ ነገር ይምጸልካ፣ ኣታ እዚኣ ከምዚኣ እምበር ኮይና፣ ኣታ እዚኣ ከምዚኣ ኣቢላ እምበር ገለ መለ። እንጂ ሓደ ግዜ ዝክራ እዩ ከማን ነዕልል ኢና ምስ ጋቶ። ብ86 ብዚ ናይ ዓንሰባ ዝክራ ተኾንካ ጋቶ፣ በዚ ዓቐብ ብጓላ ዝበሃል ናብ ደናጉል ድዩ ዝበሃል መለዛናይ ናይ ዓንሰባ ናብኡ ወፂና ኣብ ደርሰነ ኢና ስፍራ ሒዝና ነርና። ደርሰነ ሕጂ እዚ ከባቢ ዓንሰባ ዝነበረ፣ እቶም ናይ ሽዑ ዝነበሩ ሰራዊት ናይ ደርግሲ ንእሽቶ ሳሕል እዮም ዝብሎ ነይሮም። ብቐሊሉ ካብኡስ ከውፅኻ ኣይክእሉን እዮም። ብድሕረኻ ኣለካ፣ ተዘልቕ ተደሊኻ ንባርካ ገጽካ ተንቆልቁል ትኽእል ኢኻ። ተዋጋእ ተደሊኻ ከዓ ዝኸውሒ ናይ ዓንሰባ ከዓ ኣሎ። ሕጂ፣ ሓደ ግዜ ድብያ ክንገብር ማለት እዩ። ድብያ ክንገብር እታ በጠሎኒ ናትና ማለት እዩ፣ ክልተ ሓይሊ ንውሽጢ ኣትየን። እዚ መገዲ ናይ ከረን ርኢኻ ኣላ? ከረን ናይ ሽንድዋ እምኒ ዘሎ፣ ንሰን ኣብኡ ክድብያ እተን ክልተ ሓይሊ። በስመራ ዝመፀ ጸላኢ ወፊሩስ፣ ንሰን ኣብኡ ድብያ ገይረን፣ ነቲ ቃፍላይ ከብልኦ። ንሕና ኸዓ ጓሓፍ ዝበሃል ኣሎ ዓዲ፣ በረኽቲ በረኽቲ ጎቦታት። ሽዑ ሓይሊ ዝተሃብለካ እሞ ጋንታስ ዳርጋ ከምዚ ናይ በጠሎኒ ገለ እያ ትዝርጋሕ። ሓንቲ መስርዕ ኣብቲ፣ ሓንቲ መስርዕ ኣብቲ፣ ሓንቲ መስርዕ ኣብቲ። ሽዑ እታ ናተይ ዝነበረት ጋንታ ሽዑ ኣበይ ናበይ ተዘርጊሓ ነይራ ተበልኩኻስ፣ ኣይተራኸብና ከማን። መስርዕስ ዳርጋ ነብሳ ክኢላ ከም ሓንቲ ዓባይ ኣሃዱ እያ ትሰርሕ፣ ትዋጋእ። ንስኻ ኣብ ሓደ ማእከላይ ቦታ ሒዛ ዘላ መስርዕ ኮንካ ኢኻ ነቲ ኩነታት ተኣልዮን ትቆጻጸሮን። ሕጂ ብዙሕ ምምልላስ ነይሩ ምስ ጸላኢ። እታ ድብያ ፈሺላ። ብምሉኡ እቲ ሰራዊት ብርጌድ ብምሉእ ድኸውን ናብ መን መፅዩ? ናባና ናብ ኣሃዱና መፅዩ፣ ናብዚኣ ኣነ በዓል ጋቶ ዝነበርና ኣሃዱ ማለት እዩ። ተዘርጊሕና ኸ ኢና ዘለና። እዋ፣ ነናሓድሕድካ ከማን ንሳ ክትገብራ። ናብ ሓንቲ መስርዕ ጥራሕ ሲ ሓደ ሻለቃ ኸውን ኣቲ፣ ሻለቃ ኸውን ኣቲ ክትብሎ ትኽእል። ነቲ ሓንቲ መስርዕ፣ እተን ክልተ መስርዕ ከይተተንከፋ ከለዋ። ሕጂ እተን ብድሕሪት ኣድብየን ዝነበራ ኣሃዱታት ተሲአን፣ እቲ ድብያ ገዲፈን፣ ጸላኢ ናብ እንታይ ገይሩ? ጽርግያ፣ ጽርግያ ክንዲ ዝኸይድ፣ ንደርሰነይ ከባቢ ክቆጻጸር፣ ሽዑ ክሓልፍ ሓሲቡ። ንመን ሕጂ ደራዕ ወዲቑ? እታ ብማዕዶ ኮይና ሓለዋ ክትከታተል ዝተባህለት ኣሃዱ ትውግእ ኩላ ናብኣ ወዲቑ። እተን ክልተ ሓይሊ ሽዑ ተሲአን፣ ብኣንጻሩ ጽቡቕ ኣጋጣሚ ኮይኑ ብድሕሪኡ መጺአን ኣጥቂዐንኦ፣ ሙሉእ ሙሉእ ዳርጋ እቲ ሰራዊት ጸላኢ ተደምሲሱ፣ ብድሕሪኡ ሕጂ ቀጻሊ ውግእ ነካይድ ነይርና። ሕጂ ብቲ ከባቢ ምስ ከድና፣ እቲ ጭርቃን ኣይገርፎን እዩ ዝብለካ ሓንቲ ኣብነት፣ ውግእ ዓንሰባ ምሕራቕ እዩ ዝብሎ ነይሩ ጋቶ። ኣይትሃርም፣ ኣይትህረም። ምክንያቱስ በቲኣ ትሪኦ ወተሃደር ሓንቲ ከውዕ ሕባእ። ንስኻ በቲኣ ሽኩ ሽኩ ኢኻ ትጻወት። ዋንታ እቲ ካልእ ፊት ንፊት ቡምባ ትኸይድ፣ ተሃጅም፣ ተልግሶ፣ ገለ ሰራዊት ተውድቕ ወይ ተብል። ኣብኡ ግን ኣኻውሕ ስለ ዝኾነ ስኢሉ መሽጎራጉር ስለ ዘሎ ንዓኻ ክረኽበካ ይክእል። እንታይ ሃስየካ? እቲ ደብዳብ። ደብዳብ ስለ ዘለዎ ጸላኢ ኣብቲ ኣጋር ብኣጋር ብጥይት በቲ ትኩስ፣ በቲ ትኩስ ኣሸኻኻዒ። ሕጂ ከምኡ ምስ ኮነ ዝስዋእ ዋላ ዝውጋእ እውን ብዙሕ ኣይትርእን። እቲ መውጋእቲ ብምንታይ? በቲ ከቢድ ብረት እቲ ካውሕ ምስ ወደቐ እቲ መዳፍዕ እቲ ገለመለ ንሱ ቁሩብ ይሃርመልካ። ንሕና ኸዓ ከምኡ ይብልና። ካላሽንን ብሬንን ኢና ካልእ ብማዕዶ ንጸላኢ ክሃርም ዝኽእል ብረትሲ የብልናን። ሕጂ ምስ ከምኡ እዩ መስለኒ። ኣታ እንታይ ኣክላ እዚ ምሕረቕ፣ ምሕረቕ ውግእ ናይ ዓንሰባ ሰው ኢሉ ሸኹርተት ጥራሕ ክትብል ትውዕል ምስ ጸላኢ። እ? ወይ ጸላኢ ይዕወተልካ ወይ ጸላኢ ይዕወተልካ። ዳሕራይ ብኽንደይ ብድሕሪት መጺአን እየን እተን ኣሃዱታት ምስ ሃረምኦ ነቲ ጸላኢ ተደምሲሱ። ሓደ ከማን ነይሩ ምሽዑ ደሓኖም ዝብልዎ። ሽዑ ብሌናይ በዚ ከባቢ ከረን እዩ ዓዱ። ኣድሓኖም ብሎ ዝዝክሮ ተኾንካ። ዳርጋ ከምኡ እዩ ንሱ ሰላሕ ኢሉ ቀስ ኢሉ እዩ ዝዛረብ ከምዚ ናይ ጋቶ ሰሓቕ፣ ወኻዕካዕ ገለመለ ይብሉ። ቀስ ኢሉ እዩ ዝዛረብ። እዚ ምስ ነውሐ ኣክላ ኣብለን፣ ወይ ጅዋ ንቕድሚት ወይ ጅዋ ንድሕሪት። እንታይ ማለት ካሎ? ወይ ጅዋ ንቕድሚት ወይ ጅዋ ንድሕሪት። ስቕ ኢልና ኣብዚ መድፍዕ ክንቅጥቀጥ ኣይኮነ፣ ወይ ንእተወን፣ ወይ ከዓ ንግደፎ እዚ ቦታ ንድሕሪት ንመለስ ማለት እዩ። ሓንሳብ ጥራሕ ደሓን ዓቕሊ ግበር ንምግዳፍ ደኣ ኣበይ ክንገድፈለን? መጨረሻስ ጅዋ ንቕድሚት ክኸውን የብሉ። እዚ ከዓ መሊሱ ውስኸሉ። እ? ኣብዚኣ እኮ ስቕ ኢልካ ተኸኺና ንብል ዝምሕረቕ ውግእ ዓንሰባ እኮ ሽኩ ሽኩ ኣብዚ ምሉእ መዓልቲ ሸኹርተት ኢልና ሓደ ኣምሓራ ክልተ ወተሃደር ጥራሕ ዝወደቑ ትረክብ። ኣይትዓግብን፣ ብዙሕ ኣይተውድቕን። ስለዚ ተድምዒ ሕጂ ምሕረቕ ከምኡታት ዝኣመሰሉ ጭርቃናት ኣብ ውግእ እንዳተኻየደ ከሎ የምጽእ። ብኡ ተኣሃዱ ይስሕቕ። ንጋቶ ብኸምኡ ዓይነት ዘረባታት እዩ ዝያዳ ኣሃዱ ኣብ ውግእ እንዳሰሓቐ እንዳተፃወተ ስለ ዝዋጋእ፣ ናይ ጋቶ ጭርቃን ናይ ጋቶ ፀወታ እዩ ክሰምዕ ደሊ። ሕጂ እቲ ዝበልኩኻ ከማንሲ ሽዑ መጨረሻ ክነጥቅዕ ኢና ንውሽጢ ክንኣቱ ኢና ምስ በልና፣ እቲ ጅዋ ወይ ጅዋ ንቕድሚት ጅዋ ንድሕሪት ዝብለኒ ነበረ ሲ መጀመርያ ቀዳማይ ንሱ ተሃሪሙ ንውሽጢ ክንኣቱ ከለና ማራ ከብዱ ድዩ ኣብ ደመን ተሃሪሙ፣ ዳሕራይ ከማ ንሕክምና ምስ ከደ ተሰዊኡ። ሕጂ ምስኡ እዚ ናቱ ዘረባ ይደግም። እቲ ባህላ ናቱ ቁሩብ ላህጃ ናይ ዓንሰባ ገለ ኢሉ ዝዛረቦ ንሱ፣ እዚ ከዓ እጫረቀሉ። ሕጂ ክዝክሮ ከለኻ እዛ ውግእ ስቕ ኢልካ ኖርማል እንዳተፃወትካ እንዳተሰሓቕካ ውግእ ደይኮነስ ከምዚ ከም በዓል ጋቶ ዝኣመሰሉ እዮም ጭርቃ ንሕሱልካ እሞ እቲ ፅንኩርነት ናይቲ ነገርሲ እፈኩስ ስቕ ኢልካ ኖርማል እንዳተዛነኻ እንዳተሰሓቕካ ትሰርሕ ማለት ሓደ ካብቲ ፍሉይ መለለያቱ ኣብ ዓውዲ ውግእ ማለት እዩ። ናይ መጓእቲ ነገር ግራት እንድዒ፣ ህረም፣ ከቢድ ህረም፣ ሕጂ ዝተሰዊኡ ኣይመፅእን ይበሃል፣ እንደገና ሓዊ ይመፅእ። ሕጂ ከዓ ተሃሪሙ ጋቶ፣ ሕጂ ከዓ ሰንኪሉ ኦሮማይ፣ ሕጂስ ኣብቲ እንዳ ሰንኩላ ናብኡ ከእትዎ እዮም፣ ኦሮማይ ቤት ክመፅእ እንደገና ከዓ ሓዊ የሉ እንድዒ፣ እቲ ቁስሉ እንታይ ይበሃል፣ ከምዚ ቁስሊ ከልቢ ዲና ንብሎ? ዋላ እቲ ኣይረክስን ይኸውን፣ እቲ ሰውነቱ ቀልጢፉ ሓውዩ ፀጊኑ ይምለስ። መጨረሻ እዛ ትሪኣ ዘለኻ ኢዱ ከማን ተደጊፉ ክኸደላ ዘይክእል ደረጃ እዩ። እዚ በዓል ሰሜናዊ ባሕሪ ማይ ክሃርም ከሎ ርእዮ። ጨፈቕፈቕ ትብል ኣይኮነን፣ ኢድ መደገፍታ ዘይብሉ ሰብሲ መደገፍታ ዘለዎ ኢድ ዲፍ እንዳልካ ሃ ተኸይድ ሸታሕታሕ ማይ ክሃርም ከሎ። እዚ ኩሉ ከምኡ ዓይነት ጫካን በረኻን ናይ ሰሜናዊ ባሕሪ ሲ ከምኡ ኢሉ እዩ። ሰብ ክልተ ኢዳ ሒዛ ተደጊፋ እንዳኸደት ከላስ ንሱ ከምዚ ኣቢሉ እንዳተደገፈ እዩ ኩሉ ነገር ዝንቀሳቐስ ነይሩ ማለት እዩ። እዚ ሓደ ካብቲ ዝጠቕሰልካ እዩ። ኣብ ዓውደ ውግእ ሲ ዝብለካ ዘለኹ ባህርያት ርኢኻስ ቁልጡፍ እዩ። ምሽ ኣለካ ውግእ ዝሕል ዝበለ ሰብ ኣሎ፣ ቁልጡፍ ዝበለ ኣሎ። ጋቶ ግን ውዑይ እዩ። ኣብዚኣ ጸኒሑ ከመይ ኢሉ ከማን ውግእ ምስቲ ዋዒኡ ሲ ክህረም የብሉን ሃ ትብል። እቲኣ ጸኒሑ ናብቲኣ ነጢሩ እታኾስ፣ ኣብቲኣ ጸኒሑ ናብቲኣ ነጢሩ እታኾስ ውዑይ። ሕጂ ውዑይ እንድሕር ኮይኑ ንጡፍ ሰብሲ ብዙሕ ኣይህረምን ሃ ትብል። ኣብትን ኣብትን ስለ ዝብል ኣብ ስምዒት ምስ ኣተወ ስለ ዝቃላዕ፣ ኣመና ስለ ዝቃላዕ ይኸውን ይብል። ኣነ ሕጂ ክግምቶ ከለኹ እቲ ናቱ መውጋእቲ ምብዛሕ ማለት እዩ። ስለዚ ኣነ ከም ሰብ ሓላፍነት ኣይፈትዋን። ባህሪ ሓላፊ ኩን ክትብሎ ኣይፈትዋን። ጥራሕ፣ ወዲቡ ሽዑ ከምዚ ናይ ደቂ ገዛውቲ ወዲብካ ንዝኾነ ይኹን ነገር ገለ ትሰርሖ ብሓንሳብ ኮንካ ክትሰርሕ ነቲ ኣሃዱ ሓላፊኡ ኮይኑ ክሰርሕ ኣብቲ ውግእ ጸገም የብሉን። ግን፣ ኮፍ ኢልካ ሓላፊ ኮንካ ዕትብ ኢልካ ሰብ ከም ዝግበር ከምዚ ኣይትግበር ገለ መለ ምባል ብዙሕ እዚኣ ጋቶ ባህርያቱና ኣይፈትዋን እየ ነይሩ። እሳ ከዓ ሳልሰይቲ ዘይፈትዋ ሓላፍነት ብዙሕ ኣይፈቱን። ብሓይሊ እዩ ጋቶ ገዲም እዩ። ኣብ ዓውደ ውግእ ካብ ኩሉ ሰብ ዝምስክረሉ እዩ። በዓል ንሱ ዘይመርሖሞ መን እዩ ክመርሕ? ስለዚ ንዓ መራሕ መስርዕ ኩን፣ ንዓ መራሕ ጋንታ ኩን፣ ንዓ ገለ ኩን ትብሎ ግዴታ ኢኻ ኣብ ገድሊ። መን ደኣ እሞ ክስዋኣልካ፣ መን ደኣ ክትክኣልካ ዝተሰውኡ እንድሕር ተባሂሉስ ጠጠው ኢሉ ይፍቶ ይጽላእ ይኣትዋ እቲ ሰብ ማለት እዩ። ስለዚ እተን ሰለስተ ነገር ጋቶ ዝጸልአን እንድዒ ሕስበለይ ኣለኹ ይብለኒ እምበር ዘይፈትወን እዩ። ንሱ ዝፈቱ ብሓንሳብ ኮንካ ምስራሕ፣ ብሓንሳብ ኮንካ ምውጋእ፣ ብሓንሳብ ኮንካ ምጽዋት፣ ምስሓቅ፣ እቲ ቁም ነገር ከዓ ኣሎ። ከምዚ ዓንቶ እዩ ዘሞ እውን ጠቕሰልካ ዝነበረሲ፣ ዝኾነ ቋንቋ ስለ ዝጫረቕ ብትግረ ጫረቕ፣ ብትግርኛ ጫረቕ፣ ገለ መለ መጨረሻስ ከምዚ ጋቶ ሕውየ ኣለጊባቶ ነይራ። ዋላ ኣምና ነይራ በዓልቲ ቤቱ፣ ጋቶ ሕውየ እናተባሃሉ እዮም ተላልዮም። ሕጂ ናታ ኣዘራርባ ኸዓ ይጨርቀላ ንኣ። ዋዘይ ላይ ነቲ ኣበሃህላ ናቱ ኣዘራርባ ላህጃ ኣትዩስ ይዛረብ፣ እ? ዋላ ሓንሳብ ሓንሳብ ኣምና ምባል ገዲፉ ጋቶ ሕውየ ጋቶ ሕውየ መጽያትኒ፣ ገለ ይብል። መጽያትኒ ሰበይቲ ክንዲ ጋቶ ሕውየ መጽያትኒ፣ እ? ይብል በቲ ናታ። እታ ሳጓ ሕጂ ናበይ ሰጊራ ነይራ? ንጋቶስ ሕውየ ለጊባታ ነይራ። ጋቶ ሕውየ፣ ጋቶ ሕውየ። ዝኾነ ሕጂ ዋላ እዛ ዓንተቦይ ጓል በራሽ ዝብለካ ነበርኩ፣ ጋቶ ሕውየ ደኣ መዕለልና ነይርና። ክሳብ ሕጂስ ኣይገደፈታን። ጋቶ ኢላስ ጠጠው ኣይትብልን እያ። ጋቶ በይ እንደይኮነስ ጋቶ ሕውየ። እቲ ዘረባ ብኸምኡታት ዝመጸ ብዙሕ። ሕጂ ፍሉይ መለለዩ ካብቶም ተጫረቕቲ፣ ኣድሃ ዝኾኑ ምሽ ኣለካ፣ ነቲ ኣሃዱ ዝሕልዎ፣ ዘማምቕዎ ከምኡ ዓይነት ባህርያት እዩ። ሕጂ ዋላ ኣብቲ ክፍለ ሰራዊት ደረጃ እንድሕር መጺኻ፣ በዓል ኣንፈሎም ዝበሃሉ ነይሮም፣ ፍሉጣት ተጫረቕቲ መራሕቲ ሓይልታት ዝነበሩ ገለ። እዚ ኸኣ ንእሽቶ ናቶም እዩ፣ ከምኦም እዩ ነይሩ ማለት እዩ። ኣብ ግዜ ቃልሲ ንናጽነት ጋቶ ዘይተሳተፎ ኲናት ውሑድ እዩ። ኣብተን ፍሉጣት ዝበሃላ ዓበይቲ ውግኣት ተሳቲፉ ኣሎ። ኣብ ኩላተን ወራራት ደርግ ተረጋሪጉ እዩ። ኲናት ባረንቱ ናይ 1985 ዓመተ ምህረት፣ ምድምሳስ እዝ ናደው፣ ፈንቅል፣ ምርብራብ ጊንዳዕ፣ መዛዘሚ ኲናት ደቀምሓረ፣ ወዘተ ወዘተ። ኣብ ኩላተን ፍሉጣትን ዓበይትን መረርትን ውግኣት ንኲናት መሪሑን ተመሪሑን ተዋጊኡሉ እዩ። ካልእ ክቑጸር ኣብ ዘይክእል ንኣሽቱን ማእከሎትን ውግኣት እውን ብተመሳሳሊ ኣብ ኲናት ብምስታፍ ንጸላኢ ኣብ ዝተፈላለየ ቦታታት ውግእ ምስ ብጾቱ ክድርዕሞ እንከሎ ፍሉይ ባህታ ይፈጥረሉ ምንባሩ ይዝክር። ከምዚ ናይ ፊልም ቀንዲ ተዋሳኣይ ኣክተር ድማ ጋቶ ኣብ ዝተሳተፎ ኲናት ተወጊኡ ወይ ከኣ ብዓወት መሰስ እዩ ዝብል፣ ወይ እውን ጸላእቱ ደሪዒሙ ኣብ ፍርቂ ወይ መወዳእታ ናይ ኲናት ይውጋእ እምበር ኣይስዋእን እዩ። ካብዚ ተበጊሶም ድማ ብጾቱ መስዋእቲ ኣበዮ ወይ ሞት ኣበዮ ብምባል እውን ይጨርቁሉ ምንባሩ ይዝክር። ጋቶ ዝተሳተፎ ውግኣት መቑጸሪ ይብሉን። እዚ ተወጊእዎ ዝበሃል 30 ግዜ እውን ውሑድ ምዃኑ'ዩ መጋድልቱ ዝነበረ ተጋዳላይ ሌተና ኮሎኔል ዞሙ ይምባየ ምስክርነቱ ዝህብ። ሽመይ ሌተና ኮሎኔል ዞሙ ይምባየ ይበሃል። ኣባል ሓይሊ ኣየር እየ። ምስ ጋቶ ኣፍልጦና ብሓፈሻ ኣብ ግንባር ጊንዳዕ እዩ። ዲተይል ኣብ ግንባር ጊንዳዕ ካብ መጀመርያ፣ ማለት ግንባር ጊንዳዕ ስጋብ እዋን ናጽነት ዝነበረ ግዜ ይፋለጥ ማለት እዩ ምስ ጋቶ። ሓፈሻዊ፣ ኣብቲ ሓፈሻዊ ኩነታት ናይ ጋቶ እንድሕር ክዛረብ ኮይነ ግን፣ ጋቶ መግለጺ ይብለይን፣ ማለት ክገልጾ እውን ዓቕሚ ይብለይን። ምክንያቱ ኩነታት ናይ ጋቶ ወታደራዊ ኩነታቱ፣ ድሌቱ፣ ብቕዓቱ፣ ቆራጽነቱ፣ ንሃገር ዘሎ ኣበርክቶ ኣይርብርብን እዩ። ተረዲእካኒ? ጋቶስ ተወጊኡ እንድሕር ሕክምና ከይዱ፣ ካብ ሕክምና ክምለስ ግዜ ይወስደሉን እዩ። ኣብታ ግንባር ከለኻ እተመለሰሉ፣ ኣብታ ግንባር ከሎ ዝምለሰሉ ግዜ ብዙሕ ነይሩ። ካብ ኩሉ ዝገርመኒ፣ ክልቲኡ ኢዱ ተሃሪሙ እንከሎ ጋቶ፣ መተስኢ ዘይብሉ፣ እንድሕር ወዲቑ፣ ዋላ እንድሕር ሸተቱ ሰብ ደተስኣሉ ዝነበረ ግዜ ይፈልጥ ኣብቲ ግንባር ማለት እዩ። እንታይ ማለት እዩ መስለካ? ናይ ጋቶ ዝነበረ ድሌት ናይ ምውጋእ፣ ናይ ጋቶ ዝነበረ ኣብቲ ኣሃዱ ናይ ምብርካት ማለት እዩ። ምስቶም ኣባላቱ፣ ምስቶም ኣባላት ጋንትኡ ይኹን ዋላ ምስቶም ጸጋሙ የማኑ ኮይኖም ናብቲ ኲናት ዝምርሹ ዝነበሩ ሰባት ፍሉይ ኣበርክቶ፣ ፍሉይ ኣካይዳ እዩ ነይሩ ጋቶ። ሕጂ ጋቶስ ክንድዚ ዓመታት ድሒርካ ሕጂ ከምዚን ከምዚን ነይሩ ክትብል ከቢድ እዩ። ኣዝዩ ጋቶስ ኩሉ ህይወቱ ንውትድርና እተሰርሐ፣ ፍሉይ ሃሙን ቀልቡን ምስ ውትድርና ዝኸይድ፣ ካልእ፣ እንታይ ዝብሎ፣ ደይመንጉ፣ ተረዲእካኒ? ፍልይ ዝበለ ሰብ እዩ ነይሩ ጋቶ ብሓፈሻ። ምስ ደቂ ጋንትኡ፣ ምስ ደቂ ኣሃድኡ፣ ምስ ሓፈሻዊ ከባቢኡ ዝነበሮ ዝምድና ፍልይ ዝበለ ዝምድና ናይ ኲናት ጥራይ ነይርዎ ጋቶ ዝበዝሕ ግዜ። ጋቶ ሲ ትግሬ ይኹን ትግርኛ ይኹን ሳሆ ይኹን ገለ ኩሉ ጋቶ ሕውየ እንዳለ ዝኸይድ ዝነበረ ፍጡር እዩ ነይሩ። ሕጂ ብሓፈሻ ናይ ጋቶ ኣበርክቶ ኣብቲ ዝነበረ ኩነታት ወይ ከዓ ኣብቲ ገድሊ ህዝባዊ ግንባር ጋቶ ከምዚ ከምዚ ኢልካ ክትገልጾ ግዜ የብልካን፣ ኣይትኽእሎን ኢኻ እውን። ተባላሽው ኢኻ፣ ተረዲእካኒ? ጋቶስ ፍሉይ ሰብ እዩ ነይሩ። ካልእ ሃሙን ቀልቡን ኣብቲ ዝነበረ ወታደራዊ ኩነታት በቃ፣ ጋቶ ከይዱ ትሰምዕ ከይጸንሐ ምለስ ኣሎ። ሕጂ ፍልይ ዝበለ እዩ ነይሩ። ናይ ጋቶ ዝን ዝን ኢልካ ክትዛረበሉ ብዙሕ፣ እንታይ ዝብሎ ክብለካ እዩ። እንታይ ድዩ መሲልካ ኤፍሬም፣ ጋቶ ቀደምን ሕጅን፣ ጋቶስ ቀደም ሓፈሻዊ ቁንጹብ እዩ ማለት ከምቶም እንታይ ዝብሎ ኣይኮነን። ግን እዚ ዘሎ ኣካላዊ ብጽሕናን ሕጅን፣ ሕጂ ደኣ ምስ ዕድመ፣ ምስ ሓፈሻዊ እዚ ኩነታት ናይ ገልታዕታ ናይ ካልእ ጋቶ እንዲ ኮይኑ፣ ጋቶ ቅድም ብጉልበቱ፣ ብሓፈሻዊ ብንጥፈታቱ፣ ብዋዒኡ ካልኣይ ኣይነበሮን። ማለት ቅድሚኡ ዝስራዕ ሰብ እየ፣ ኣይትሰርዕን ኢኻ ቅድሚኡ። እሱ እውን ፍሉይ እዩ። ባዕለይ ክኸይድ፣ ባዕለይ ክገብር ተደይ ኮይኑ ከም ዝበልካ ዘለኹ ጥራይ ኣይኮነን። እዚ 26 ገለ ዝብሎ ዘሎ ግን እንዲ ከመይ ገይሩ ዘኪርዎ? ኣብ ሓንቲ ኲናት ማለት ኣብ ሓንቲ ወራር ድውግኦ ክልተ ሰለስተ ግዜ እንዳተወግአ እዚ እውን ክዝክሮ ድኽእል ኣይመስለንን። 26 ኢሉ ክዝክሮ ይክእል ጋቶ ኣነ ከም ዝመስለኒ። ካብዚ ካብ መጀመርያ ዝተኻፈሎ ውግኣት ስጋዕ ሕጂ ተወግኦ ይንኣስ ዕበ ክዝክሮ ዝኽእል ኣይመስለንን እምበር ብዝያዳ ክኸውን ይኽእል እዩ። ምክንያቱስ ጋቶ ከም ዝብለካ ዘለኹ ኣብ ሓንቲ ኲናት ከይተወደ ክልተ ግዜ ሰለስተ ግዜ ድውግኣሉ ግዜ ስለ ዝነበረ ማለት እዩ። እቲ ብሓፈሻዊ እቲ ኲናት ድልዳሊኡ ግን ካብ ቅድሙ እሱ እውን ጠቒምዎ ዝብለካ ዘለኹ። ሓደ እቲ ንእስነት ንባዕሉ ብካልኣይ ደረጃ እውን እቲ ዝብለካ ዘለኹ ዝነበሮ ድልዳሌ እሱ እዩ ጠቒምዎ። እዚ ክንዚ ግዜ ተተወጊኡ ክመላለስ ከሎ እርብርብ ኣይነበረን። ከም ሰብ ትርብርብ ኢኻ ተረዲኻኒ፣ ግን እርብርብ ኣይነበረን ካቶ። ልዕሊ ኩሉ ከዓ ድሌት ስለ ዝነበሮ፣ ስምዒት ስለ ዝነበሮ፣ ምስ ዝነበሮ ሃገራውነት ኣይርብርብን እዩ ነይሩ። ተጋዳላይ ሃብተማርያም በይን ጋቶ ሓደ ካብቶም ን9 ኣዋርሕ ኣብ ሓሊበት ታዕሊም ዝወሰዱ እዩ። ብንእሽትኡ ድማ ናብ ተዋጋኢ ሰራዊት ብርጌድ 8 ተመደበ። ኣብቲ ፈለማ ዝተሳተፎ ውግእ ግንባር ናቕፋ ርእሱ ተሃሪሙ ተወግአ። ንነዊሕ እዋን ሕክምና ምስ ገበረ ሓውዩ ናብ ኣሃዱኡ ተመሊሱ። ሓንሳብ ዝለመደቶ መውጋእቲ ግን ኣይገደፈቶን። ኣብ ሓያሎ ካብ ዝተሳተፎ ውግኣት መውጋእቲ የጓንፎ ነይሩ እዩ። እዚ ሕጹብ መዓንጣ ምዃኑን ንመስዋእቲ ድምብርጽ ከም ዘይብሎ ብኹላቶም ኣባላቱ ዝእመነሉ ጋቶ ዝተሳተፎ ኲናት ቆጺሩ ክውድኦ ከም ዘይክእል እዩ ዝሕብር። ብዙሓት ካብ ብጾቱ ክስውኡ እንከሎ ኣዝዩ ከም ዝስምዖ ዝገልጽ ጋቶ ካብ ሓንቲ ኣሃዱ ናብ ካልእ ክቕየር እንከሎ እውን ምስቶም ዝፈትዎም ብጾቱ ይፈላለ ምህላዉ ስለ ዝስምዖ ይደናፈቕ ምንባሩ እውን ይገልጽ እዩ። ጋቶ ሕጂ ሓደ ካብቶም ንታሪኾም ብምኽንያት ጥዕና ክገልጹ ዘይክእሉ ሓርበኛታት እዩ ኮይኑ ዘሎ። ምድቃቑ ብምርኣይ እምበርዶ እዚዩ እቲ ታሪኽ ዝሰርሕ ብጻይና ዝነበረ ዝብልዎ መጋድልቱ እውን ኣለዉ። ነዚ ሎሚ ብሰንኪ ስንክልናን መውጋእትን ካብ መጥባሕትን ሕማምን ዘየዕረፈ ጋቶ። ብጾቱ ግን ናይ ጋቶ ጅግንነትን ትብዓትን ተወፋይነትን ዘርዚሮም ኣይውድእዎን እዮም። ነየን ዘኪሮም ነየን ክገድፉ እውን ይሕርብቶም እዩ። ጋቶ ኣብ ቅድሚ ናጽነት ኣብ ዝነበረ ውግኣት ንምሕራር ኤርትራ ብውሕዱ 26 ግዜ ከም ዝተወግአ ይዝክር እዩ። ብድሕሪ ናጽነት ኣብ ዝተኻየደ ወራራት ወያነ እውን መራሒ ሓይሊ ኮይኑ ተደራጊሙ እዩ። ኣብኡ ድማ ኣርባዕተ ግዜ ተወጊኡ ኣሎ። ገለ ካብተን መረርትን ኣብ ኣካላቱ ንምንቅስቓስ ካብ ዘጸግምኦ ዝነበረ ዓይነታት መውጋእቲ ቅድሚ ናጽነት ኣብ ውግእ ባረንቱ ጸጋመይቲ እግሩ፣ ኣብ ከባቢ ዓዲ ቀይሕ ኣብ ዝተኻየደ ኲናት ከብዱ፣ ሓንቲ ኩሊቱ ዝሰኣነላ ኣብ ውግእ ሰሜናዊ ሳሕል፣ የማነይቲ እግሩ ኣብ ውግእ ባርካ፣ ኣብ ውግኣት ወኪዛግር፣ ኣፍዓበት፣ ፈንቅል፣ ጊንዳዕ ወዘተ ኣእጋሩ፣ ሳምቡኡ፣ ከባቢ ዒንቱ፣ ኣፍ ልቡ፣ ኣእዳዉ፣ ሒቑኡ፣ ኮታ ዘይተወግአ ኣካላት የብሉን። ብሓጺሩ፣ ብጠቕላላ ብሰንኪ ኣብ ናይ 17 ዓመታት ቃልሱ ከም ተጋዳላይ ዘጓነፎ ዝተፈላለየ መውጋእቲ ቅርጺ ኣካላቱ ተቐይሩ እዩ። ካብ ድልዱል ሓጺር ጎበዝ ኣብ ዘይዕድሚኡ ብሰንኪ እቲ መውጋእትን ስንክልናን ናብ ድኹምን ቁንጹብን ተለዊጡ። እንታይ መሲልካ፣ መብዛሕትኡ ተጋዳላይ ነቲ ውግእሲ ብፍላይ ነዊሕ ግዜ ደጋጊምካ ደጋጊምካ እንድሕሪ ተዋጊእካሲ ከምዚ ኖርማል ኢኻ ትወስዶ። እቲ ድምፂ ናይ ጥይት፣ እቲ ረበሻ ናይቲ መድፍዕ፣ ናይ ውግእ፣ ናይ ገለ መጀመሪኡ ዝኣቱ ኲናት ክሳብ ዝለማመድ ይርበሽ። ባህርያዊ እዩ እዚ። ናህና ግን ናይዚ ኣሃዱ ክነግረካ ኣይክእልን፣ ቀጻሊ ዕረፍቲ ኣይነበሮን። ሓደ ግዜስ ወርሒ ከይተዋጋእና ዲና ጥይት ከይተኮስናሲ፣ እቲ ጭርቃን ያምጻልካ ናቱ ገለ ገለ ካብቲ ዝዝክሮ። ኣታ ኣክላ ሎምስ ዋላ ገረኛ ገም እንተኢሉስ ክንፈርህ ኢና። ወርሒ ጌርና። ጥይት ካብ ደይ ንስምዕ። እቲ ጭርቃን በዓል ጋቶ ድምፂ። ሎሚ ዋላ ገረኛ ቀርማሕ እንተ ኢላስ ክንስንብድ ኢና። ረሲዕናዮ ውግእ ማለት እዩ። እቲ ዘረባ ወርሒ እኳ ኢና። ዕረፍቲ ኣይነበረና። ንጓዓዝ፣ ንዋጋእ፣ ብፍላይ ኣብዚ ድሕሪ መስመር ምስ ከድና፣ ትንፋስ ኣይነበሮን። ቅናፍና በል፣ ኳዕቲት በል፣ እዚ ወክዛግር በል፣ ድሕሪ መስመርካ ኩሉ ግዜ እናተጓዓዝካ ንኣሽቱ ንቁጣታት በዓል ፎሮ ዘሎ ከባቢ ተጥቅዕ፣ ገለ ዓድታት ተጥቅዕ፣ ገለ መለ ኮፍ ኣይትብሉና። ሕጂ ምስ ከምኡ ዋላ እተን ኣብ ግንባራት ዝነበራ ኣሃድታትና ሲ ብተዛማዲ ኣብ 86 87 ሲ ኣብ ድፍዓት ኣብ ስፖርትን ኣብ ባህልን ኣብ ኣካዳሚያዊ ንጥፈታትን ሓውሲ ተዛነ እየን ነይረን። ንሕና እቲ ክንዛነየሉ ዝግባኣና ግዜ ሽዑ ኢና ንድሕሪ መስመር ወፂና። እቲ ሓይሊ ናትና መራሒ ሓይልና ከማን ኣብ ኳዕቲት እዩ ተሰዊኡ፣ ማሩር ዝብልዎ ዝነበረ። ሕጂ ብኡ ምስ ከድና ከዓ እቲ ኲናት ቀፂሉ። ብሓፈሽኡ እንታይ እቲ ፍሉይነት ክብለካ፣ ኣብ ባህሪ ናይ ውግእ ክትርኢ ከለካ ጭርቃን ዘይረኣዮ ጥራሕ ምስቲ ፀላኢ መላዓስ ካብትን ናብትን ድምርፅ ዘይብሎ ዝዋጋእ ገለመለ መሊኡ ኣሎ። ናይ ጋቶ ፍልይቲ ተብላ ግን ኩሉ ግዜ ሲ እታ ጭርቃን ዋላ ኣብቲ ገልጠምጠም ኳሕ ኮርማሕስ ኣላ። ሕጂ ነቲ ኩነታት ሲ እንታይ ይገብረልካ? እቲ ቢዱ ንኣብነት ብፃይካ እንድሕር ወዲቑ እንታይ ትኸውን? ስማዕካ እዩ ክወድቕ ከሎ ወይ ወረ ሽዑስ ወዲቑ ዝስስ እዩ ድመስለካ። ዳሓርኻ ከም ተሰውአ ትፈልጥ እምበር እንድሕር ተሃስዩ ኣይፍለጠካን። ሽዑ ክወድቕ ከሎስ ወዲቑ ዝትስ እዩ ገለ እዩ ከማን ድመስለካ። ዳሕራይ ምስ ወዳእካ እቲ ውግእ ክተልዕል ከለኻ ከም ዝተሰውአ ሽዑ ተቐብጾ። ሕጂ ኣብዚ ገለ ዕትብ ቢሉ ብዛዕባ ውግኡ ጥራሕ ድገብር፣ ነብሱ ኣሲሩ ዝዋጋእ ኣሎ ከይፈትሐ። ገሊኡ ኸዓ ነብሱ ፈቲሑ ዝዋጋእ ዝዋናጨፍ ኣሎ፣ ግን ብዛዕባ ዋዛን ጭርቃንን ገለመለን ዝበሃል ከዓ ዘይረኣዮ ዘይመጻሉ። ሕጂ እዞም ከምዚ ዝኣመሰሉ በዓል ጋቶ ፍሉይ ባህርያት ዘለዎም ግን እንታይ ይገብሩኻ ማለት እዩ? ዋላ እቲ ዘይዋዘ ሰብሲ ኣብቲ ጽንኩር ኩነታት እውን እንታይ ከም ዝዋዘ ይገብርዎ። እዝን ወዲ ከምዝን ሓደ ካብቲ ፍሉይ ባህርያት እዩ ነይሩ። ኣብቲ ባህርያት ናቱ ነብል ስለ ዘለና፣ እቲ ኩነታት ብተዛማዲ ዝነበረ ከመይ ነይሩ ክትገልጾ ገፊሕ እዩ። ግንባር ጊንዳዕሲ እንታይ ክብለካ እሞ፣ ኣነ ብዙሕ ዓውደ ኲናት ተሳቲፈ ኣለኹ እሞ፣ ክሳብ ሕጂ ኣብ ሓንጎለይ ዘይርስዖ ዝተፈላለየ ቁርጽራጽ ኣካላት፣ ጡብ ጓል ኣንስተይቲ ከይተረፈ ኣብ ከውሒ ተጠቂዑ፣ ቃሬት ቃሬት ሸቲቱ መሬት፣ ስውኣት ቀቢርናስ ኣብ ልዕሊ ናይ ስውኣት ንድቅሰሉ ዝነበርና ግዜ ብጣዕሚ እዩ ከም ዘስካሕካሕኒ። ስውኣትናሲ ቀቢርካያስ ጋሶ ተሰዊኡስ ኣብዚኣ ቀቢረ ኣብ ልዕሊኡ ከ ኣንጺፈ ይድቅስ፣ መደቀሲ የለን፣ ጭቃ እዩ። ብጣዕሚ ጽንኩር እዩ ነይሩ። እቲ ፈተነ ናይ ጸላኢ ከኣ ናይ ሞትን ሕየትን ግዲ ኮይንዎ፣ ንሕና ሒዝናዮ ዝነበርና ቦታታት ከኣ እቲ ጽርግያ ናይ ባጽዕ ዝዓጹ፣ እቲ እንዳ 85 ዝበሃል ኣብታ ብሎኮ ናይ ጽርግያ ናይ ባጽዕ ከምኡ ኢሉ ክሳብ ዓዲ ረሶ እዩ ሒዙ ነይሩ። ኣብኣ እዩ መጀመርያ ዝከራኸር ነይሩ ጸላኢ። ደሓር እዩ ንጸጋም ሸነኽ ኣቢሉ ናብ እንዳ 61 ገጹ ጸቕጢ ገይሩ እምበር፣ መጀመርያ ባጽዕ ምስ ተታሕዘት ነዚ ክፍለ ሰራዊት 85 ረጊጽዎ ክሓልፍ ዘይገበሮ የለን። ክሳብ ታንክታት ረጊጹ በቲ ቢንቶ ሓሊፈን። ሽዑስ ይጻወቱ፣ ኣታ ከይዳ እምበር እዚአን ግደፈን ባዕለን ንባጽዕ ክወርዳ እየን፣ ኣብ ባጽዕ ክንሕዘን ኢና ብሉ። ወሰን ፈንጢሰን እየን እንዳሓልፋ ዘሎ ታንክ። ታንካ ሓሊፋ ኢሉስ ዝርበሽ የለን። ንዐን ከይተረፈ ጨርቆለን በዓል ጋቶ ሓሊፈን። መስርዑ ከማን ኣብታ ጽርግያ ታንኪ ረጊጸንኣ ዝሓለፋ ኣብኣ እያ ነይራ። ሕጂ ሓሊፈን ከይደን ኣለዋ። ግደፍወን፣ ኣብዚ ዕገትወን ጥራሕ ንሰን ይኺዳ ዋላ ባጽዕ ብጽሓ እንታይ ከይገብራ ኣብኡ ንሕዘን። ከምቲ ዝተባህለ ኸዓ ኣይከዳን፣ ኣብኡ ከለዋ ተኹሲ ምስ ጸዓቐን ኣይነበረናን ከኣ ንሕና ብዙሕ ጸረ ሚሳይል ንታንኪ ዝሃርም ሃዲመን ተመሊሰን እንደገና ንድሕሪት ባዕለን ተን ታንኪ እንታይ ክትገብራ ኢኻ እሞ ብካላሽን ጌርካ ከምዚ ማይ ዝገጨብካ እያ ኢላ ትኸይድ። ሕጂ ዋላ ኣብ ከምኡ ኩነታት እቲ ናይ ግንባር ጊንዳዕሲ ኣዝዩ ከቢድ ከቢድ ፈታኒ ትንፋስ ዘይብሉ መዓት መስዋእቲ ዝኸፈልናሉ ስታይ ዋላ ዳሕራይ ክንሪኦ ከለና ከማን እቲ ካብ ናይ ናደው ኣብ ስርሒት ፈንቅል ኣብ ግንባር ጊንዳዕ ዝኸፈልናዮ መስዋእቲ ይበዝሕ። ኣብቲ ምክልኻል፣ ኣብቲ ምጥቃዕ በርቃዊት ስለ ዝነበረት ነቲ ጸላኢ ብትን ብትን ምባል 48 እንዲዮም 50 ይሓልፉን እዮም እቶም ተሰውኡ። ኣብቲ ዳሕራይ ጸላኢ እዚ ኩሉ ካብ ከረን ዲ ካብ ገለ ሓይሊ ምጽኡ ብጊንዳዕ ደንጎሎ ገይሩ ፈንጢሱ ንባጽዕ ኢሉ ክፍትን ከሎ ግን ንግሆ ዝጀመረት ተኹሲ ዳርጋ ሰዓት 2 ሰዓት 3 እያ ሩፍት። እሱ ደኺሙ ንስኻ ደኺምካ ኢኻ ትገድፎ። ዋላ መጨረሻስ መስዋእቲ ምስ በዝሐ 30 ሰብ ቦጠለኒ 30 ሰብ ተረፈትሉ። ካብ 300ን ገለን ሰብ ሲ 30 ሰብ ውጉኡን ስውኡን ኮይና 30 ሰብ ከዓ እቲ ናይ ቦጠለኒ ስራሕ ይሰርሕ። ኣብ ሓንቲ ቦታ ኮይኑ ብርኽ ዝበለት እታ ገዛኢት ቦታ ሕዝ። ሕጂ ኣብ ጻዕቂ ሽዑ ሞርታራት ደሓን ሰጒምና ነርና። ኣብ ጻዕቂ ሞርታራት ድምጺ ብየማን ሓልፈኒ ኣሎ፣ ብጸጋም ሓልፈኒ እንተኢልካ፣ ተተኳሲ ጥራሕ ኣብዝሑልና ብል ነይሩ ሽዑ ወጩ። ልብልብ ተብሎ ጸላኢ ንስኻ እታ ቦታ ትሕዛ ማለት እዩ። ሕጂ ገምቶ ካብ 300ን ገለን ሓንቲ ቦጦሎንስ ከምኡ ትኾን እያ። ሓይሊ 100፣ 100ን ገለን እንተሓሲብካስ ቦጦሎን 300ን ገለ መለን እያ ትቃወማ ዱልዱል እዩ። ኣብ መጨረሻስ እቲ ነዊሕ ምርብራብ ናይ ግንባር ጊንዳዕ ምስ ከደስ ቦጦሎኒ እታ ድልድልቲ 30፣ 20፣ 25 ተሪፋ። እቲ ውግእ ከዓ ይቕጽል። ሕጂ ብኡ መጠን ኣብዚ ከምዚ ዓይነት ከቢድ ዝኾነ ጽንኩር ኩነታት ከይተረፈሲ እንዳተዋዘዩ እንዳተጫረቑ ዝሰርሑ እዮም በዓል ጋቶ ነቲ ኣሃዱ ህይወት ዝህብዎ ከይቃዝን ዘበራብርዎ ክሳብ ሕጂ ተፈተውቲ ዝገብሮም ከማን። ሕጂ ዝኾነ ሰብ ተሓቲትካ ጋቶ ከሎ ድዩ ይፃወት ዘሎ ከም ቀደሙ፣ ጫረቕ ዘሎ ከም ቀደሙ እዩ ድብል። ሕጂ እንታይ ክሓቶ ጸኒሐ፣ እታ ዋዕስ ኣላ ድያ ዋላ ጠፊኣ ኢለ ቁርብ ሕጂ ዝሒልና ኢና ኣረግና ኢና መስለና ክብለኒ ጸኒሑ። ላላ እዝኒ እውን ቅድም እኮ ዓይነይቲ እዝኒ ምዃና እምበር ቁርብ በታ ሓንቲ እዩ ዝያዳ ዝሰምዕ። ከማይ ሓቀይ ትካት ኣብ ሜዳቲ እቲ ሓንቲ፣ በታ ሓንቲ ሕጂ ኣብ ሜዳ ጥው ኢላ እምዚ ኢሉ ድብለካ እንድሕሪ በዚ ብሓደ ጎኒ ጎኒ ዓይነይቲ ምዃና ኣይዝክራን። እታ ናይ እዝኒ ጸገምሲ ነይራ እያ ቅድም፣ ሕጂ ኸዓ መሊሳ ወሲኻ ትኸውን። ዝኾነ ሰብ ብባህሪኡ ንሞት ይፈርሕ እዩ። ጋቶ ግን ንሞትን መስዋእትን ፍጹም ኣይፈርሐንን። ከም ዘለዋ እውን ኣይዝክረንን። ኣብ ዝተሳተፎ ውግኣት ክስዋእ ባህ ይብሎን ብስውኣት ይቐንእ ምንባሩን እውን ይዕለለሉ እዩ። ኣብቲ እዋን እቲ በቲ ውዑይን ሕዉስን ቅንዕና ዘለዎ ጠባዩን ብኹላቶም ብጾቱ ፍቱው እዩ ነይሩ። ልዕሊ እዚ ድማ ተባዕን ውፉይን ብምንባሩ ከምኡውን ኣብ ዝኣትዋ ውግእ ቅድሚ ብጾቱ ክነጥር ክደራገምን ስለ ዝሕልን ምስኡ እውን ምስ ተወግአ ብጾተይ ኣግዲዐ ብምባል ካብ ሕክምና ሞሊቕካ ናብ ውግእ ምድርጋም ባህርያቱ ብምንባሩ እቲ ብደቂ ኣሃድኡ ዝያዳ ተባሃጊ ዝገብሮ ዝነበረ ልምዲ ናይ ጋቶ እዩ። ንሓንቲ ኣሃዱ ንመስርዕ ይኹን ጋንታ ክመርሓ ከሎ ብኹናት እዩ ዝመርሓ ነይሩ። ብኹናት እንድሕር ጋቶ ቅድሚት ጎዩስ መን እዩ ድሕሪት ክተርፍ እሞ ደድሕሪኡ ኢኻ ትኸይድ። በዚ እዩ ትመርሖ። ጋቶ እንድሕር ቅድሚ ዝኾነ ኣባል ናይቲ መስርዑ ኣብቲ ኹናት ኣሎ። ዛትስ ዋይ ሕጂ ጋቶ ኣዚዝዎ ደይሰምዕ ወይ ከዓ ጋቶ ሓቢርዎ ደይክተል ሰብ ኣይነበረን። ምኽንያቱ ከም ዝብሎ ካልእ ሓቂ እዩ። ካብ ሰባት ሒዙ ክዋጋእን ከዋግእን ነብሱ ሒዙ ወይ ከዓ ነብሱ ክኢሉ ክዋጋእ እመርፅ ከም ዝነበረ ኩሉ ሰብ እዩ ዝፈልጦ ነይሩ። ተረዲሃኒ? ሕጂ እቲ ከምኡ ደግብሮ ከዓ እንታይ መስለካ፣ እቲ ካብ መጠን ንላዕሊ ድሌት ዝነበረ ናይ ኩናት፣ ካብቲ ካብ መጠን ንላዕሊ ዝነበረ ሕማም ናይ ኩናት እዩ ከምኡ ዝገብሮ ነይሩ ጋቶ። ካብ ኣባላቱ ክውግኡ እሱ ክውጋእ እመርፅ ነይሩ። ካብ ኣባላቱ ክስውኡ ቅድሚኦም እሱ ይመርፅ ስለ ዝነበረ፣ ካብ በቲ ካልእ በቲ ውትድርና ወይ ከዓ በቲ ኣጋብ ናይ ኩናት ክመርሖ እደሊ ከም ዝነበረ ናይ ኩላና ትንታነ ከምኡ እዩ ነይሩ። ጋቶ ከምኡ እዩ ነይሩ። ብቐዳምነት ብተወፋይነት ከም ጋቶ ውፉይ የለን እንተልኩ ሕጂ ኩሉ ሰብ ቆራጥ እንዲ ዝበሃል ናይ ጋቶ ቆራጥነት ግን ቆራጥ ጥራይ ኢልካ ኣይትሓልፎን ኢኻ። ኣነ ምናተይ መንገዲ ሲ ካልእ ምሻለካ እቲ እንድሕር ሓሊፉ ሳብ ዕሽነት ገጹ ዝኸርቡ ቆራጽነት እዩ ናይ ጋቶ። ድሕር ዝብል ኣይኮነን። ከም ዝብለካ ዘለኹ ኢዱ ደየድልዎ ክነሱስ ክልተ ሰባት ዘይሰርሑ ክሰርሕ ደሊ። ተረዲኻኒ? ሕጂ ሳምፕል እምበር ናይ ህዝባዊ ግንባር ተጋዳላይ እውክል እምበር፣ እውክል ጥራይ ዘይኮነሲ እበቅዕ ከም ዝብለካ ዘለኹ ጋቶ እንታይ እሞ ክብለካ ናይዚ ከተማ ሰብ ኣይኮነን ጋቶ እምበልኩ ኣነ፣ ተረዲኻኒ? ጋቶስ ናይቲ በረኻ ሰብ፣ ናይ ገድሊ ሰብ፣ ናይ ኩናት ሰብ፣ ናይ ምግዳል ወይ ከዓ ናይ ምቅላስ ባህሪ ሰብ እዩ ጋቶ ኢለ ኣነ ግምግሞ። ኣነ ሕጂ ከም ዝብለካ ዘለኹ ሲ ሕጂ ምጽእ ኢለ እየ ዝብል ቃለ ኢንተርቪው ዝገብሮ ዘለኹ። ዝኾነ ምድላዋት ኣይገበርኩን። ምድላው ዘድልዮ ግን ኣይኮነን ናይ ጋቶ ከም ዝብለካ ዘለኹ። ምኽንያቱ ትፈልጦ ምዝራብ እንድዩ። ሕጂ ትፈልጦ ምዝራብ ግን ነዊሕ የድልየካ እኒኦ ንክትዝክር፣ ክንድዚ ክንደይ ዓመታት ንድሕሪት ተመሊስና ኢና ንዛረብ ዘለና። ጋቶ ግን ሕማቕ ዝዛረብ ብዛዕባ ጋቶ ኣይሰምዕን ኢኻ። ምኽንያቱ ብነብሱ ውፉይ ስለ ዝኾነ፣ ብጀካ ብዛዕባ ነብሱን ብዛዕባ ካልእን ዝኾነ ዓይነት ሃይማኖት ዘለዎ ኣብቲ ኣሃዱ፣ ዝኾነ ዓይነት ቋንቋ ዘለዎ ኣብቲ ኣሃዱ፣ ጋቶ ሓወይ፣ ጋቶ ሓወይ እንዳለ እዩ ዝኸይድ ነይሩ። That's why ሕጂ ጋቶ ማለት ኣብቲ ዝነበረ ኣሃዱ ርእሲ ኩናት ወይ ከዓ መርሓ ናይ ኩናት እዩ። ተረዳእካኒ? ስለ ዝኾነ ብጸጋም ይኹን ብየማን ብዝኾነ መንገዲ ጓል ይኹን ወዲ ጋቶ እንድሕር ኢልካ ብዛዕባ ኩናት ኢኻ ትዛረብ። ብዛዕባ ጋቶ ክትዛረብ እንድሕር ኮንካ ብዛዕባ ዝነበረ ውዕሎ፣ ብዛዕባ ዝነበረ ቃልሲ፣ ብዛዕባ ዝነበረ ኩናት ኢኻ ትዛረብ። ሕጂ ብዛዕባ ጋቶ እዝን እዝን ኢልካ ክትዛረብ ከቢድ ኣይከኣልን እዩ። ግዜ ኣይትረኽበሉን ኢኻ። ብዝያዳ ከዓኒ ካባይ ንላዕሊ ስፊሖም ዝፈልጦ እውን ክህልዉ ይኽእሉ እዮም ንጋቶ። ኣነ ግን እቲ ዝፈልጦ ኣኽለኒ እዩ። ሓፂር ዋላ ግዜ እንተኾነ ናይ 2 ዓመት እዩ ካብ ግንባር ጊንዳዕ ስጋብ ናፅነት። ኣብዚ ዝብለካ ዘለኹ ግን ክንደይ ግዜ ተወጊኡ ኣነ ከም ክፅብፅቦ ኣይክእልን እየ ኣብዚ ግዜ ዝብለካ ዘለኹ። ሕጅስ ጋቶ ብሓፈሻ ኩነታቱ ግዜ ረኺብካ ክትፅሕፎ ብዛዕባኡ፣ ግዜ ረኺብካ ክትዛረብ ብዛዕባኡ እንተትከኣል ምሓሸ። ኣዝዩ ብዙሕ ስለ ዝኾነ ኣበርክቱ ማለት እየ። ዓዲ ሓቦሻ ንቐለምበሳ ዝኽሪ ናይ ቀደም ኮኹም መሬሳ ኣብ ክቢ ኣስመራ ጓይላ ዓሚራ የሻ ውፅዓት ብሑጋ ወፅያ ብሽኺላ ኣስመራ ምርሃዊ ረኺባ ብሽኺላ ኣስመራ ምርሃዊ ረኺባ። ፍረ ጻድቓዩ ህዝበይ ኣይካ በሪቓያ ለይለይ መርሃዊ ረኺባ ኣብ ዓይን ኣስመራ። ተጋዳላይ ሃብተ ማርያም በይን ጋቶ ካብ 78 ክሳብ ምምጻእ ናጽነት ካብ ተዋጋኢ ሰራዊት ኣየዕረፈን። ዳርጋ ንልዕሊ 13 ዓመታት ተዋጊኡን ኣዋጊኡን። ፈለማ መራሒ መስርዕ፣ ድሓር ድማ መራሒ ጋንታ ኮይኑ። ንሱ ግን ተራ ክኸውን እዩ ባህ ዝብሎ። ምኽንያቱ ካብ ከተዋግእ ክትዋጋእ እንከለኻ እዩ ኬፍ ዘሎ በሃላይ እዩ። ተገዲዱ ግን ከይፈተወ ሓላፊ ይኸውን ምንባሩ ይገልጽ። ቀቅድሚ ናጽነት ኣብ ዝነበረ ዛዛሚ ኲናት ደቀምሓረ ድማ ጋንትኡ መሪሑ ናብ ዛዛሚ ኲናት ተደቕደቐ። ኣንታ ዝገርም እዩ፣ ከይተሰዋእና ግዲ ናጽነት ክንሪኣ ኢና ዝበለሉ እዋን ድማ እዩ ነይሩ እቲ እዋን እቲ። ጋቶ ኣብ ዛዛሚ ኲናት ደቀምሓረ ጋንትኡ መሪሑ እናተዋግአ ርእሱ ብጥይት ተሃርመ። ርእሱ ጀኒኑ ግን ኲናት ቀጸለ። ኣዘዝቱ ማህረምቱ ሪኦም ካብቲ ኲናት ብሓይሊ ከም ዝወጽእ ገበርዎም። ንሰንዓፈ ክሕከም ክምለስ ፍጹም ኣይተዋሕጠሉን። ኣብ ኣስመራ እየ ዝሕከም፣ በጃኹም ግደፉኒ እንተበለ መን ክሰምዖ? መራሕቲ ሓይሊ ብሓይሊ ክምለስ ኣዘዝዎም። ንሱ እውን ዝገደደ ነቓጽ ስለ ዝነበረ ኣቕበጸ። ደሙ ጸረር እናበለ ኸኣ ጋንትኡ መሪሑ ክሳብ ኣፍ ደገ ኣስመራ ተጋደለ። ዝተወልደሉን ዝዓበየሉን ገዛውቱ ጎዳይፍ ብማዕዶ ረኣዮ። እግሪ መገዱ ኣብ ዘዕርፈሉ ግዜ ዋላ እኳ ቀዳማይ ረድኤት እንተተገብረሉ ንሰለስተ ኣርባዕተ መዓልታት ብዘይ ዕረፍቲ ስለ ዝተዋግአ ቁስሉ ረኽሲ ገይሩ ሓበጠን ገለ ክፋል ዓይኑ ኸኣ ሸፈኖን። ጋቶ እሞ ዝሰምዕ ድዩ? ነቲ ኲናት ግን ኣብ ኣስመራ ክዛዝሞ ክቱር ባህጊ ስለ ዝነበሮ ዳግማይ ክምለስ ንዝተሓበሮ ትእዛዝ ነጺጉ ናብ ኣስመራ መረሸ። ኣብቲ ዳሕራይ ኲናት ጸላኢ ብብዝሒ ንኸረን ይሃድም ስለ ዝነበረስ እቲ ሓሓሊፉ ካብ ደቀምሓረ ናብ ኣስመራ ኣብ ዝወስዳ ዓድታት ዝነበረ ኲናት ብርቱዕ ኣይነበረን። እቲ ገስጋስ ግን ይንህር ነበረ። 24 ግንቦት 1991 ዓዲ ሓወሻን ቀጺሉ ዲጋ መርሓኖን ምስ ረኣየ ብቑልዕነቱ ክሕምብስን ኣብቲ ከባቢ ክወፍርን እንከሎ ተረኣዮ። ናፍቖቱ ኸኣ ኣዝዩ ወሰኸ። ኣንታ ኣነስ ጉዳመኛ እየ፣ ናጽነት ድማ ክርኢ እየ እናበለ እንከሎ ብሓሳብ ስዉኣት መዛንኡ ከም በዓል ገረንስኤ፣ ሃብታት ወዲ ማቼ፣ ሓይለኣብ ዑቕባሚካኤል ወዘተ ዝኣመሰሉ ሕልፍ ሕልፍ ክብሉ ኣብ ኣእምሮኡ ተሰኣልዎ ልክዕ ከም ፊልም። ነብዐ ኸኣ። ጉዕዞኡ ግን ምስ ጋንትኡ ቀጸለ። ኣብ መሬት ጎዳይፍ ግራውቶም ኣብ ዝነበረ ከባቢ ኸኣ በጽሐ። ንደቂ ጋንትኡ ገዛና ኢኹም ትኣትዉ፣ ዝጸንሓና ድማ ንቐማምስ በሎም። እንጀራ እንተዘየለኸ በልዎ ደቂ ጋንትኡ፣ ማይ ሰቲና ዋላ ንወጽእ በሎም። ከምዚ ኢሎም ቁሩብ ምስ ሰጎሙ ጋቶ ዕድል ኣይገበረን። ኣዲኡን ኣሕዋቱን ክስዕም እውን ኣይከኣለን። ምስ ብጾቱ ጸሊም ጽርግያ ጎዳይፍ ዓዲ ጓዕዳድ ረጊጾም ብሃንቀውታን ናፍቖትን እናተጓዕዙ እንከለዉ በዚ መጸ ዘይተባህለ ገዚፍ ጠያይት ናይ ረሻሽ ካብ ጸላኢ ተፈነወሎም። ጋቶን ካልኣዩ ማንጁስ ተጋዳላይን ብኸቢድ ተሃርሙ። እቲ ካልኣዩ ንእሽተይ ተጋዳላይ ንእለት ተሰወአ። ጋቶ ኣእጋሩ ተሓማሸሸ። ነቲ ዝወደቐ ብጻዩ ክሓቕፎ እውን ሓይሊ ረኸበን። ነቲ ስዉእ ብጻዩ ሓመድ ኣዳም ኣልበስዎ። ንጋቶ ድማ ካብ ኣፍ ደገ ገዝኡ ብመኪና ናብ ደቀምሓረ ንሕክምና ተላእከ። ኣሃዱኡ ዝቕረም ጸላኢ እናቐረመት ኣስመራ ኣተወት። ኣስመራ ኸኣ ተሓረረት። ጋቶ ድሕሪ ናጽነት ብዓቕሙ ሓንከስ እናበለ ህይወቱ ይመርሕ ነበረ። ኣብ 1998 ጭፍራ ወያነ ኣብ ልዕሊ ኤርትራ ወራር ምስ ከፈተ፣ ምስ ስንኩልንኡ ኣብ ኣሃዱኡ ተረኽበ። ንስኻ ደኣ ስንኩል እንዲኻ፣ ተመለስ እንተተባህለ፣ መን ኢሉ? ንሕና ዘይተዋጋእናላ ሃገር መን ክዋጋኣላ ደሊኹም? ግደፉኒ ብምባል ክዋጋእን ከዋግእን እኽእል እየ ስለ ዝበለ፣ መራሒ ሓይሊ ኮይኑ ካብ ቀዳማይ ክሳብ ሳልሳይ ወራር ወያነ መኪቱ። ኣብዚ ናይ ወራራት ወያነ እውን ኣርባዕተ ግዜ እዩ ተወጊኡ ጋቶ። ምስቲ ናይ ቅድሚ ናጽነት ብጠቕላላ 30 ግዜ በጃ ኤርትራ ኣካላቱ ብመውጋእቲ ኣብ ዝተፈላለየ እዋን ተበሳሲዑ እዩ። ንጋቶ ምስ ዝነበሮ ስንክልና ናብ ወራር ወያነ ክኸትት ዝተጸበዮ ኣይነበረን። ንሱ ግን ምስ ስንክልንኡ ምስ ወያነ እውን ተደራጊሙ እዩ። ኣነ ናይ ጋቶ ከቲቱ ምስ በለንስ እቶም ዘኽተትዎስ ከመይ ገይሮም ኣኽቲቶሞ ኢለ። ባዕሉ ከይዱ ኸውን፣ ስኢሉ እዚ ፈንጢሱ ከይዱ ኸውን እምበር፣ ብዙሓት ዝፈልጥዎ ደቂ ኣሃዱና ሓለፍቲ ገለ ኣለዉ፣ እንዳ 85 ነበሩ ገለ መለስ። ጋቶስ ብስንክልንኡ ብዝነበሮ ማህረምቲ መውጋእቱ ወፂኡስ ኣብ ናይ ወራር ወያነ ሕጂ ኸዓ እንደገና ኣርባዕተ ግዜ ክውጋእሲ፣ እወ። እንድዒ ንሱ ባዕሉ ምልሳ እምበር ኣነ እንተዝኸውን ኣይምሕለፍክዎን። ኣብ ናይ ወያነ ኳ እንተወጊኡ ምስ በሉና፣ እንታ ዝወዲ እዚ ገለ ኣሎ ዘይቀትል። ኣይመውትን እዩ ኢለ እዮም፣ በቃ ኣይመውትን። ሕጂ ኸዓ ጥይት ወያነ ኸዓ ጥዒሙ። እዚ ኩሉ ናይ ኣምሓራ ጥዒሙ፣ ሕጂ ኸዓ ናይ ወያነ ጥይት ከዓ ጥዒሙ። ብነብሱ ኣይመውትን እዩ። እዚ ከምዚ እንታይ እያ? ድሙ ቅጥቅጥ ኣቢልካያ ስኢላ። ሞይታ ኢልካ ትገድፋ እሞ ዘይትመውት። ከምኡ ዓይነት መንፈስ ኣለዎ እየ ዝብል። ዳይ ከማን መን እዩ ዘርኢ? ሓደጋ ከ ኣጋጢምዎ ኢለን። ዋ። እንታይ እዩ ጋቶሲ? እዛ ሞትሲ ኣይፈንፈነቶ እንድያ ክሳብ ሕጂ ትፍትን። ሞት ፈንፊናቶ ኢና እኮ ንብሉ ንጋቶ። ፈንፊና ዝገደፈቶ። 10 ግዜ ተሃሪሙ፣ ወዲቑ ተሲኡ፣ ወዲቑ ተሲኡ። ሕጂ ኸዓ ድሕሪ ናጽነት ከዓ ቁሩብ ኣብ መትናብርኡ ገብር ኣሎ እንዳተባሃለ ኣርባዕተ ግዜ ተወጊኡ። ዝኾነ ገለ ዝበልዖ እንጀራ ኣሎ ክጸንሕ ማለት እዩ። ከረብርበና እዩ ንኹላህና። መርሃዊ ረኺባ ዓባይ ኣስመራ። መርሃዊ ረኺባ ዓባይ ኣስመራ። መርሃዊ ረኺባ ዓባይ ኣስመራ። ዓዲ ሓቦሻ ንቐለበሳ፣ ዝኽሪ ናይ ቀደም ክኹምር ሬሳ። ኣብ ክቢ ኣስመራ ጓይላ ዓሚራ፣ የኽሻኽ ውጹዓት ብሑጋ ወጽያ። ሎሚ ተጋዳላይ ሃብተማርያም በይን ጋቶ ኣቦ ስድራ እዩ። ኣብዚ ናይ ዳሕረዋይ ቃለ መጠይቕና ከም ዘረጋገጽናዮ፣ ሽዱሽተ ቆልዑ ምስኡ ዘለዉ፣ ክልተ ድማ ኣቐዲሙ ዝወለዶም፣ ብጠቕላላ ሸሞንተ ውሉዳት ከም ዘለውዎ ፈሊጥና ኣለና። እታ በኹሪ ውላዱ ኣባል መበል 26 ዙርያ ሃገራዊ ኣገልግሎት እያ። እቶም ካልኦት ግን ካብኡ ዝደልዩ እዮም። ሎሚ ጋቶ ብሰንኪ መውጋእቲ ከም ድሌቱ ሰሪሑ ክኣቱ ዝኽእል ኣይኮነን። ማህረምቱ ስለ ዝጨባብጦ ካብ ዝወፍሮ ዘይወፍሮ ይበዝሕ። እዚ ኣብ ምምጻእ ናጽነትን ምውሓስ ልኡላውነትን በጃ ኤርትራን ህዝባን ዝተበሳስዐ፣ ከመይ ኣለኻ ክትብሎ እንከለኻ፣ ደሓን ኣለኹ፣ ነብሲ፣ ተመስገን ዝብል እኳ እንተኾነ፣ ኩነታቱ ንዘስተብሃለ ግን ይርድኣካ እዩ። ሎሚ ኣሽንኳይዶ ኣብዛ ብእገዳን ብተጻብኦን ሃገራት ምዕራብ ንእትፍተን ዘላ ኤርትራ ዝነብር ሰብ፣ ኣብ ሃገራት ምዕራብ ዘሎ ሰብ እውን ናብራ ከቢድዎ እዩ ዘሎ። ጋቶ ግን ንኹሉ ንዘይብሉ ከም ዘለዎ ኮይኑ ብተመስገን እዩ ዝሰግሮ። ተጋዳላይ ሃብተማርያም በይን ጋቶ ኣብ ምምጻእ ናጽነትን ምውሓስ ልኡላውነትን ካብቶም ንኤርትራውያን ብድኻሞም፣ ብደሞም ከምኡውን ዕድመ ንእስነቶም ዝወፈዩልናን ዝገበሩልናን ሓደ እዩ። ሓላፍነቱ ምፍዃስን ምስካምን ድማ ጾር ናይ ኩላትና እዩ። ሶፍያ እትበሃል በኹሪ ጓሉ፣ እታ ስም ናይ ብጸይቱ ስውእቲ ንመዘከርታ ዘውጽኣላ እያ። ብዛዕባ እዝን ናይ ጋቶ ካልእ ባህርን ዝምልከት ድማ ገዲም ተጋዳላይ ምሕረተኣብ ኪዳነ ኣክላ ዝውስኾ ኣለዎ። ካልእ ኣብዛ ናይ ትንክፍ ትንክፍ ከብሎ ነዊሕ እንድዩ ናይ ጋቶ። ምናልባት ቀስ ኢልና ብሪጋ እቲ መዘከርታ ሒዝና እንተንኸዶ፣ ኣነ ጥራሕ ክንደይ ምወዳእኩልካ ነይረ። ኣነ ጥራሕ ክንደይ ግዜ። ናይ ሶፍያ ክመጸልካ ሕጂ። ኣጋጣሚ ሽም ናይዛ ጓሉ ማለት እዩ። ሶፍያ ጓል ባህብላ። ጓል ባህብላ ኢና ንብላ። ብጣዕሚ ንሳ ኸዓ ሓንቲ ካብቶም ልክዕ ከምኡ ባህርያት ዝነበራ ተጫራቒት ተዋጋኢት። ሓደ ግዜስ ኣርቢጂ ኣብ ቀረባ ኮይኑ ስሒትዋ ሓደ ወታደርሲ በዚ ጥቓ ከምዚ ንፋስ ሸልቢብዋ ምስ ሓለፈስ ውይ ክሓምቕ ቦግ ዶ የብለኒ ነበረ ወደይ። ኣርቢጂ ዝኣክል ኣብ ጥቓይ ተኺሉስ ብኣርቢጂ ገይሩ ክስሕተኒ። ማንስ ገለ ማለት ብኣርቢጂ ተሳሒተ። ተሳሒታ ከላ ብኣርቢጂ ሽዑ ትጫረቕ ነይራ። ካብዚኣ ናብዚኣ ስሕተኒ ውይ ክሓምቕ። ኣነስ ብኣርቢጂ ተሳሒተ ዳርጋ ታንኪ ኮይነ ዓይነት። ስኢላ ንዕቓቶ። ካብ ቀረባ ርሕቀት እዩ ተኩሱላ። ሕጂ ብኸምኡ ንሳ ከዓ ሓንቲ ካብቶም ፍልጥቲ ተዋዛይት፣ ተጫራቒት፣ ተዋጋኢት ብጣዕሚ ሶፊያ ጓል ባህብላ። ከም ጓል ኣንስተይቲ ኮይና እምበር ዝመሳሰል ባህሪ ኣለዋ ምስ ጋቶ እውን። ከምኡ ዓይነት ባህርያት ኣለዋ። ኣብ መን ሽዐባ እያ ከማን ተሰዊኣ። እታ ብኣርቢጂ ምስ ተሳሕተስ ብድሕሪኡ ኣብቲ ዝካየድ ነበረ ህጁም 10 ግዜ ምርብራብ ዝነበረ፣ እዚ በዓል እንስ ተታሕዘሉ፣ እንስ ሒዝዎ ነይሩ ጸላኢ። ዋሕልሓል ድፋዓትና ኣፍሪስዎስ ንሕና ንዑ ከነመልሶ ኢልና ኢና ከድና። ሕጂ ኣብኡ እያ ተሰዊኣ እታ ሶፊያ ጓል ባህብላ ዝብልዋ። ሓንሳብ ጓል ባህብላ ንብላ፣ ሓንሳብ ሶፊያ ጓል ባህብላ ንብላ። ንሳ ከዓ ከምኦም ተዋዛይት ነይራ፣ ጽቡቕ ሽም ኮይኑ ንጓሉ መሪጹላ። ከመይ ዝበለት ጅግና፣ መልክዐኛ ጓል ኣንስተይቲ ከማን። ጸጉራ ለማሽ ኣይርስዓን እያ። ተጻዋቲት፣ ሕጽር ኢላ ግን ምጭውቲ ጓል ዝነበረት እያ። ሶፊያ ጓል ባህብላ ማለት እዩ። መን ምዃኖም ከማን ገለ ከማን ኣውጺኦም ኣለዉ ናታ ሽም። ጋቶ ጥራሕ ደይኮነ ርስዕ ኣለኹ እምበር ናታ ሽም ንጓሎም ገለ ዝሃብዎስ ኣለዉ። መን ሽም እዩ መስለኒ ሶፊያ። ወዲ በራኺ ዝብሉ ኣብዛ ደቂ ኣምሓራ ዝተሰውአ ዘኪረልካ ጓሉ ሶፊያ እያ ሽማ። ናታ እዩ ሂብዎ። ብጣዕሚ ፍትውቲ እያ ነይራ እታ ጓል። ጋቶ ጥራሕ ደይኮነስ ናይ ጋቶ ትቕድም ትኸውን። ናይ ሓንቲ ሶፊያ መን ካብዚኣ ትንእስ ብድሕሪኣ ዝወፀት ሽም። መጀመርያ ግን ናይ ጋቶ እያ ክትከውን ማለት እዩ። ኢለካ እኮ እያ ከምዚ ኣብ ስፖርት ዝፃወቶ ኣብቲ ውግእ ከዓ ከምኡ እዩ። ስፖርትን ውግእን ሲ ንጋቶስ ሓንቲ እየን። እቲኣ ክርማሕማሕ ተኹሲ ዘለዋ ኮይኑ እቲኣ ከዓ ምስታ ከባብ ኩዕሶ ተሰርሓ ስራሕ እያ። ፍልልዩ ንዑ ኖርማል ካብ ክቱር ተመክሮ ልምዲ እቲ ባህርያት ክኸውን ይኽእል። ናይ ዝኾነ ናይ ሰገጥ መገጥ ናይ ምስንባድ ናይ ምርባሽ ባህሪ የለን። ኣብ ውግእ ሲ ሃንደበት እንድሕሪ ሓደ ሰብ ሞርታር ድዩ መድፍዕ ኣብ ጥቕኡ ወዲቑስ ይስንብድ፣ ሽዑ ቦትኡ የስተኻኽል። ገለ ከምዚታት ባህርያት ኣሎ። እንድዒ ናይ ምንታይ ዓይነት ባህሪ እዩ ግን ዋላ ኣብ ጥቕኡ ወዲቑ ከሎስ ዋላ ሓንቲ ድምብርጽ ናይ ምባል፣ ናይ ምስንባድ፣ ናይ ምሽቑራር ባህርያት ኣይትርእየሉን። እዚ ሓደ ካብቲ ንውግእሲ ከም ኖርማል ጸወታ ወይ ስፖርት እዩ ዝሪኦ ዘብለኒ እዩ። ሓላፊ ኣይብል፣ ተራ ኣይብል፣ ገለ ኣይብል፣ ምስ ኩሉ ሕዋስ፣ ኩሉ ሰቡ። ኣንተ ወይ ከማን ከምኡ ትብለኒ ነይራ፣ ኣንቲ ቁሩብ መላእክ ነይራ፣ ኣታ ናይ ጋቶ እሞ ክንደይ ኢልና ክንዛረብ ኢና፣ እዛ ዝተረፈት። ጋቶ ደኣ ኩሉ ሰቡ፣ ምስቲ ሓደ ጸግዒ ሓዝ፣ ምስቲ ሓደ ጸግዒ ሓዝ፣ ሶሻል። ምሽ ኣለካ ሰብ ቁሩብ ሳይድ ድሕዝ እዩ። ዝያዳ ዝቐርቦ ዓርኪ፣ ዝያዳ ዝቐርቦ ሰብ ዝርሕቆ ኣለዎ ሰብ ብባህሪኡ። ዋላ ከም ብጾት ፍቕሪ ይሃሉ እምበር፣ ካብን ናብን ሲ ብባህርያቱ ኣነ ዝፈትዎ ዝጸልኦ ኢልካ ዝግበር ምቅርራብ ናይ ደቂ ሰባት ኣሎ። እዚ የለን ኣብ ጋቶ። ኩሉ፣ ኩሉ። ውዑይ ድዩ፣ ዝሑል ድዩ፣ ወዲ ሹቕ ድዩ፣ ወዲ ገጠር ድዩ፣ ወዲ ከተማ ድዩ፣ ትግሬ ድዩ፣ ትግርኛ ድዩ፣ ካልእ ድዩ፣ የለን። በቃ ኩሉ ምስ ኩሉ ሕውስ እዩ። ናይ ዝኾነ ይኹን ናይ ዝያዳ ዝቐርቦን ዝርሕቆን ሰብ ሓደ ካብታ ፍልይቲ ባህርያት እያ ከማን ተፈታዊት ትገብር። ኪድ ዋላ ሓላፊ ምጻእ ዝኾነ ሕተቶ ጋቶ ትልካያ በዛ ባህሪ እዚኣ እዮም ዝጠቕስዎ። በዛ ባህሪ እዚኣ እዮም ካብ ዝያዳ ዝዝክርዎ ብጀካ እቲ ጅግንነትን ቆራጽነትን ሓደ ካብቲ ተፈታዊ ባህርያቱ ማለት እዩ። ጋቶ ሲ ንዓይ ቀንዲ እንተጺኒ ኣብታ ጋንታይሲ 85 ሲ 86 ክልተ ዋልድ እየን ነይረን። ክልተ ዋልድ። መራሕቲ መሳርዕስ ክልተ ዋልድ። ሓደ ወዲ ነይሩና። እግረ መገድና ክንዝክሮ። ሓደ ወዲ ገልገል ዝበሃል ነይሩ። ሽሙ መን እዩ ከማን ረሲዐዮ። ሕጂ በዚ ዒን ዓቐብ ብጓላ ገለ ክንድይብ ከለና ወድኽን በዚ ተራእዩ ገለ ገለ ምስ ተባህለሲ እታ ሰበይቲ ንሱ ይመስለኒ ሓደ ወዳ፣ ብድሕሪኡ እዩ ሕጂ ሳልሳይን ወዲ ድመጻኒ ዘሎ ጋቶ እቲ ወዲ ምስ ተሰውአ። ጨርለስ ዝብሎ ነይሩ መራሕ ቦጦለናሲ፣ ሕጂ ብዚ ናይ ዞባ ጋሽ ባርካ ከማን ኣካያዲ ስራሕ ድዩ ገለ ነይሩ። ሕጂ I don't know ኣበይ ከም ዘሎ፣ ኮፍ ኢሉ ዘሎ ስራሕ ኣይፈለጥኩን። እዋእ፣ ክልተ ኣዋልድ ድሸና ሒዝካ ትኸይድ ናብ ውግእ እብለኒ። ኣንታ ሳልሰይቲ እንዶ ከምአን ወስኸለይ። ሳልሰይቲ ሲ ከምአን ወስኸለይ። ቅዱሳን ገብረ ንጉስ ሓንቲ ኸኣ ሸማይነሽ ዝርኡ ዝበሃላ። ክነፍዓ ሓንቲ ካብአን እያ እዛ ሕጂ ከተዕልል ጸዊዕናያ ዘለና። ብጣዕሚ ድልዱላት እየን። ተጓዒዘን ኣይደኽማ፣ ተዋጊአን ኣይደኽማ። ናይ ሕውነት ባህሪ ከኣ ኣለወን። ኣብቲ ምእላይ ናይ እንታይ ክብለካ እሞ እታ ጋንታሲ ዝስከፈካ ነገር የለን። ኣብ ኣመጋግባኣ ድዩ፣ ኣብ ኣተኣላልያኣ ድዩ፣ ኣብ ጉዕዞኣ ድዩ፣ ኣብ ክታህ ዶ ይብላ። ሕጂ ናብ ውግእ እንዳኣተና ከለና ሲ እቲ ወዲ ሓደ ገልገል ትብልዎ እቲ ወዲ ምሳና ነይሩ። ሳልሰይቲ ዘይትውስኸለይ። ምሽ ክልተ ዋልድ ከምዚአንሲ ዋላ ሓንቲ ሰለስተ ዋልድ ሒዝና እንተንኣቱ ከማን ኢልና። ሕጂ ገልገል ምስ ተሰውአ እዩ ጋቶ ሳልሳየን ድመጽእ። ሕጂ ንሰን ጽቡቅ ገይረን ዝፈልጦ ክዕልላ ዝኽእል ምስአን ነበረ መርሓ መስርዕ ብሓንሳብ ነይሩ ምስአን ማለት እዩ። ሕጂ ኣብቲ ናይ ሽዑ እንታይ ትዝከረኒ? ዝክራ ትኾንካ ጋቶ ኣዲኡ መጽያ ነቲ ገልገል ዝብሎ ኣዲኡ ሰሚዓስ ንሱ ርእይዋ ነዲኡ። ከምዚ ኢልና ተሰሪዕና እኮ ኢና ንላሉ። ገርመካ ሕጂ እቲ ናይ ገድሊ ነገር። ኣዲኡስ ምስ ተነገረስ እታ ዕለት ልክዕ ንዕና ሓሰውቲ ምዃንናስ ከም ዝሓሰናላ ሽዓስ ዘኪራታ ትኾን እታ ተሰውኣላ ዕለት። ኣንታ ረኣያ እንዶ ሰላም ናብ ውግእ እንዲና ንኣቶ ዘለና። ጽባሕ ኣብ ላዕሊ ውግእ ምስ ኣካየድና ኸ እንተተሰዋእኩ ቀልጢፋ ኣደይ መርድእ ናተይ ክትፈልጥ ኢሉስ እዚኣ እኮ እዚኣ እኮ ኣደይ ኢሉ። እንዳሓለፈ ከሎሲ እዚኣ ቁሊሕሊሕ ትብል ዘላ ትሓትት ዘላ እኮ ኣደይ ኢሉ። እሞ ሰላም ደይ ትብላ ገለ ኢልና። ኖ ሓቁ ኢኻ ኣይደለና ኣይጸቐጥናሉን ከማን ሽዑ ናብ ውግእ ኢና ንኸይድ ነርና። ኣብኡ እቲ ከባቢ መቐርካ ድዩ ገለ እዩ ዓዱ ትወዲ። ውግእ ወዲእና ዝብለካ ዘለኹ ኮፍ ኢልና ካብ መለዛናይ ተገምጊምካ ንመቐርካ ሸነኽ ዘሎ ሩባታት ኣብኡ ንሕሉ ነርና። በዓል ጋቶ እዮም ነይሮም እኳ ነታ ሩባ ዝከታተልዋ ዝነበሩ። እታ ሰበይቲ ትኽ ኢላስ ናብታ ወዳ ዝነበረታ ቦታ መጽያ። እንታይ እዩ እዚ ናይ ገለ ነገር ገርማካ? ከምዛ ሰብ ዝመራሓ ትኽ ኢላ ብየማን ብጸጋም ካልኦት መሳርዕ ጋንታታት ኣለዋ። ናብታ እታ መስርዕ ናይ ወዳ ዝነበረት መጽያ። ወርኢናዮ ኣብ መለዛናይ ከምዚ ካልኦት ከዓ ዝፈልጥዎ ነጊሮማ መስለን ደጊሙ የለን ኢልና ንሕና ፋኒነ ትኽ ኢላ መጽያ ኣሰንቢዳቶም ከዋን ገልገልኹም ትብሉ ከምቲ ትብሎ ወደይ ደልየ ሻዓይ ተሰዊኡ ንሱ። ንሱ ከምዚ ሎሚ ተሰዊኡስ ንጽባሒቱ እታ ሰበይቲ ትኽ ኢላ ኣብታ መስርዕ መጽያ። ዳርጋ ዘርባዕባዕ ኢሎም ነይሮም ከዋን። ሓንቲ ረሳዕኩልካ ከዓ ነባዕ እዩ። ጋቶ ነባዕ እዩ። እንድሕር ገለ ሕማቕ ነገር ርእዩ ኣይክእልን እዩ፣ ኣይጻወርን። ገርመካ እዩ። እዚ ኩሉ ተጻዋታይ ተጫራቓይ ገለ ከሎስ ሕማቕ ነገር ተሪኢኻ ከምዚ ዘብል ንብዓት ትስዕሮ። ሽዑ ንብዓት ቁጽር ጺሩ ኣታ ኣክላ ከምዚ ኢላ መጽያ እምበር ኣደ ገልገል፣ እንታይ እሞ ክንብላ ኢና። ኮፍ በሊ ሻሂ ስተይ ኢልኩም ገለ ኮፍ ኣቢልኩም ሶ ኢልኩም ጥራሕ ኣዕልልዋ ሻሂ ኣፍሊሖም ገለ መለ እንዳፈለጡ ዘርባዕባዕ ከይትብሉ ኩላሃኩም ሓንቲ መልሲ ሃቡ። እ? ተቐይሩ ኣብዚ ኣሃዱ የለን ወይ ከዓ ሕጂ ብስራሕ ንድሕሪት ከይዱ ሪኣቶ ስለ ዝኾነት እንታይ ኢና ሽዑ መሪጽና መሰለኒ ንድሕሪት ተመሊሱ ብስራሕ ከይዱ ኣሎ ገለ ኢና ኢልና። እቲ ሕጂ ቁጽርጽር ክብል ዝከረኒ ካልእ ኩላ መን ኣዕንሹ ከዓ ቁሩብ እቲኣ ሓንቲ ዝነበረት ከዓ ከምኡ ምኽኣል ስኢና ብድድ ኢላ ከይዳስ ንድሕሪት ነቶም ካልኦት ገዲፋትሎ። ሕጂ ሓደ ካብቲ ኣጋጣሚታት ናይቲ ዝነበረ ኩነታት መዘከርታ ኮንና እውን እንድሕሪ ዘደንግጽ ነገር ረኺቡ ከዓ ክንደታ ዝስሕቃ ከዓ ናይ ምንባዕ ባህሪ ኣላቶ። ኣነ ብዛዕባ እዚ ናይ ገድሊ ኤርትራ ዝነበረ መውጋእትን መስዋእትን ክዝክር ከለኹ ሓንቲ ዛንታ ናይ ስዑዲ ኣላ ተስሕቐኒ ማለት እዩ። ንዕኦም ዓባይ ነገር እያ። ንጉስናሲ ሸውዓተ ግዜ እኮ እዩ ተወጊኡ ይብሉኻ። ኣብቲ ናይ ንግስነት ስልጣን ኣመጻጽኣ ኣብቲ ታሪኽ ናተይ ሸውዓተ ግዜ ዝተወግአ እኳ እዩ ንጉስና። ኣብ ኤርትራ መን እዩ ከ ንጉስና ክኸውን? 30 ግዜ ዝተወግአ፣ 20 ግዜ ዝተወግአ፣ 15 ግዜ፣ 11 ግዜ ዝተወግአ ኣሎ። ሸውዓተ ግዜ ዝተወግአ ዝለዓለ መለክዒ ናይ ንግስነት ኮይኑስ በትረ ስልጣን ናይ ስርወ ንግስነት ኣብ ስዑድስ ከምኡ እቲ ሂስትሪ ዝሰምዖ። ሕጂ እዚ ናይ ገድሊ ዝነበረ መውጋእቲ ዝነበረ ጅግንነት ሲ፣ ዋ፣ እንታይ ኢኻ ክትብሎ? እስከ ሓደ ንጉስ ምረፅ እንተትበሃል፣ ሓደ ንጉስ ዝኸውን ምረፅ እንተትበሃል ብመውጋእትስ መን ኢኻ ክትመርፅ? ሕጂ እቲ ናይ ሃገር ታሪክ ክሳብ ክንደይ ከቢድ እዩ። ኣብ ሓንቲ ሃገር ሸውዓተ ግዜ ተወጊኡ ሓደ ነታ ሃገር ዝምልከት ሓደ መሰረት ናይ ንግስነት ከንፅፍ ንጉስ ተባሂሉ። ኣባና ከዓ ክልተ ግዜ ሰለስተ ግዜ ወዲቑ ኣብ ራብዓይ ግዜ ኣብ ሓሙሻይ ግዜ ዝተሰውአ 10 ግዜ 20 ግዜ ተወጊኡ ክሳብ ሕጂ ዝነብር ዘሎ 30 ግዜ ተወጊኡ ክትብል ከለኻ ጋቶ ሕጅስ እዋ፣ እሞ ጎማ እዩ ኢሉ ክግምት እዩ ሰብ። ነብሱስ ጎማ እዩ፣ ስጋ የብሉን እዩ ማለት እዩ። እንታይ ኮይኑ ዘይሞተ እዩ ክብል። መግለፂ ሲ ኣይትረኽበሉን ኢኻ በቲ ዝፍፀም ዝነበረ ጅግንነት። ዋላ ሓደ ካብቲ ዳሕራይ ማዕርግ ደረጃ እውን ዘዛርብ ዝነበረ ንሱ እዩ። እንታይ ኢኻ ንመን ኢኻ እሞ እንታይ ክትብል ቁሩብ በቲ ገድልና በቲ ገለ እዩ ገለ መፍለይ ረቋሒታት ጌርካ ዝፍለ ነይሩ እምበር ሰብ ሚዛን ብቕዓቱ ክትግምግም ከለኻ እኮ የሸግረካ እዩ ተጋዳላይ። ነየናይ እንታይ ኢኻ ክትህቦ እንታይ ኢኻ ክትብሎ። ሓንቲ መፍለይት ፍልጥቲ ዘላ ዘይተሻሙ መኣስ ተሰሊፉ ናይ 78 ናይ 77 ናይ ገለ ናይ ገለ ኢልካ ብኣ ኣቕርብ። ኩሉ ሰብ ተጋዳላይ ዝቕበላ ክትፈልያ ትኽእል እምበር ብመዓርግ ብኻልእ ገለ ጌርካ ከማን ነቲ ክብሪ ጅግንነት ክትፈልዮ ኣይትኽእልን ኢኻ። እንድዒ ብኸመይ ክንገልጾ ንኽእል? ኣነ መቸም እዚ ትገብርዎ ዘለኹም ጻዕሪ ኣዝዩ ፎኩስ እየ ዝብሎ። ርእሱ ዝኸኣለ ሓደ ድልዱል ኣሃዱ ኣዋፊርካ ናብዚ ከምዚ ዓይነት ታሪኽ እንተ ንንቀሳቐስ ኣዝዩ፣ ኣዝዩ፣ ኣዝዩ ካልእ፣ ዝኾነ ነገራት ሲ፣ ጅግንነትን ምሰማዕና እሞ ቁሩብ እንታይ ይመስል ነይሩ ነቲ ተወፋይነትን ጅግንነትን፣ ኣብ ዓውዲ ኲናት ዝነበረ ባህርያት ናይ ተጋዳላይን ዘይምርባሽን ዘይምጭናቕን እቲ ህይወት ነናሓድሕዱ ተመላሊኡ ከመይ ክኸይድ ነይሩ ጽቡቕ ስእሊ ክህብ ስለ ዝኽእል ናይ ጋቶ ምርጫኹም ቅኑዕ እዩ። ንሕና እኮ ኣብ ታሪኽ ምውርራስ ሓቂ ተሓይሽ እዛ ሳላ ሳዋ ኢና ድሕና። ሳዋ ሃገራዊ ኣገልግሎት ተዘይንገብር እዚ መንእሰይ እዚ እቲ ምስቲ ዝሓለፈ ናይ ቃልሲ ወለዶ ዝራኸበሉን ዝተኣሳሰረሉን ነዚ ሕጂ ናይ ሃገር ድሕነት በጺሕሉ ዘሎ ደረጃ ኣይመጸናን። ኣብኣ እያ እታ ሓንቲ ጽብቕቲ ባይታን መሰረትን ነታ ሃገር ክተድሕን ትኽእል ነገር ሰሪሕና ዓብይ ነገር እዩ ኣውሒስና። ቁሩብ ኮማን ሓደ ዓይነት ቋንቋ ናሽናል ሰርቪስ ሃገራዊ ኣገልግሎት ኮይኑ ወዲ ጋሽ ባርካ ድዩ ወዲ ቆላ ድዩ ብሓንሳብ ዓመት ሙሉእ ክምገብን ክመሃርን ከሎ ብጀካ እቲ ዝወሃቦ ወታደራዊ ስልጠና ከም ስድራ ቤት ዘሕድሮ ፍቕሪ ቀሊል ኣይኮነን። ኣብዚ ሓደ ዓብዪ ምውርራስ መንፈስ ብትካላዊ መገዲ ፈጢርና ኣለና እየ ድብል። ኣብ ታሪኽ ግን ኣቀራርባና ድዩ ኣዘናትዋና ብጣዕሚ ድኹም እዩ ዘሎ። ኖርማል እንተ ገሊኡ ተተዘንተውን ደረቕ ፍሉይ ጻዕሪ ጌርካ ኣቀራርብኡ ንሰብ ከም ዝስሕብ ከም ዝሰምዖ ጌርካ እንተ ነዘንትዎሲ እዋ እንድሒ፣ ብዙሕ ዓብዪ ገጂፍ ጽልዋ ምስቲ ጌርናዮ ዘለና ወፍሪ መንእሰይ ኣብ ሃገራዊ ኣገልግሎት ብሓባር ከም ሓንቲ ስድራ ይብሰዋ ኣነ ኣብኣ ምውርራስ ጽቡቕ ተፈጺማ ኣላ። ንኣብነት ተመዲቦም ክውዝዑ ከለውስ ደቂ መስርዕ ከም ሓንቲ ስድራ ቤት ቴሌፎን ተለዋዊጦም ነታ ትመጽእ ዘላ መስርዕ ኣረኪቦም እታ ገዛ እንታይ ከም ትመስል ነጊሮም ኣድራሻ ተለዋዊጦም ይኸዱ። ኣብ ዝኾነ ቦታ ኸዓ ወዲ ኣሃዶይ ወዲ መስርዐይ ኣብዚኣ ዓዱ ኣሎ ኢለ ኸዓ ኣብ ዝኾነ ቦታ ክኸይዱ መንእሰይ ንዕኡ ዝፈልጦ ወዲ ኣሃዱ ወዲ መስርዕ ይርከብ። እዚኣ ዓብይ ነገር፣ ዓባይ ሳይ ሰሪሕና ኢና። ኣብ ኣዘናትዋ ታሪኽ ግን ኣነ ክሳብ ሕጂ ይስማዓኒ ብጣዕሚ ኣይብርብርናዮን ዘለና እሞ፣ ዝያዳ እንተ ንጸቕጠሉ እንተ ንሰርሓሉ እዚ መንእሰይ፣ ብዙሕ ምተማሃረሉ ነይሩ እብል። ቁሩብ ደኺምና ኣለና ኣብኡ። ኣብ ዝሓለፈ ግዜ ኣብ ዘቕረብናዮ መደብ ናይ ጋቶ፣ ገለ ግዱሳት ኤርትራውያን ንጋቶ ደሃይ ገይሮምሉ ነይሮም። በብዓቕሞም ድማ ዝመስሎም ገይሮም ኣለዉ። ብዛዕባ እዚ ሓዉ ንጋቶ ኣባል ሻድሻይ ዙርያ ሃገራዊ ኣገልግሎት ዘርአ በይን ዝብሎ ኣለዎ። ብእኡ ድማ ትሕዝቶና ክንዛዝም ኢና። ናይ ጋቶ ታሪኽ እንድሕር ወሲድና ሲ፣ ንእሽተይ ጭንፋል ካብ ባሕሪ እያ፣ ብጭልፋ ኢኻ ክትብሎ ትኽእል። ታሪኽ ናይ ኤርትራ ተርኢናዮ ግን፣ ደይተነግረ እምበር ደይተገብረ ኣብ ኤርትራ ሲ ብዙሕ ታሪኽ እዩ ተገይሩ። ስለዚ እዚ ታሪኽና ግን ክግለጽ ክንገር ክኽእል ኣለዎ። ብመጽሓፍቲ ድዩ፣ ብፊልም ድዩ፣ ብኻልእ ዓይነት መንገድታት እቲ ዝተገብረ ታሪኽ ነቲ ንእሽተይ ወለዶ ከም መምሃርን ነቲ ዕብይ ዝበለ ከዓ ከም ኣፍልጦን ሲ ክዝርጋሕ ክኽእል ኣለዎ። ስለዚ እዛ ንእሽተይ ቀሪባ ዘላ ሕጂ ናይ ጋቶ ከም ኣብነት ተወሲዳ ካልእ ነገራት ከዓ ክንብርብር ከም ዘለና ንእግረ መንገደይ ክገልጽ ዝደሊ። ስለዚ ኣብዚ ዝቐርብ ዘሎ ናይ ጋቶ እንድሕር ርኢና፣ ኣብታ ቀዳመይቲ ክፋል ምስ ቀረበት፣ እቲ ኣብ ደገ ዘሎ ኤርትራዊ ንጋቶ ንምትብባዕ ዝገበሮ ኣስተዋጽኦ ብጉጅለ ይኹን ብውልቂ ኣዝዩ ዝምስገን እዩ። ስለዚ ከምዚ ክገብር ከሎ እቲ ህዝቢ ኤርትራ ሲ ስጋዕ ክንደይ ብህዝባ ፍትውቲ ምዃና ኢኻ እታ ሽሙ ትገብር። ኤርትራዊ ኸኣ ኣብ ዝሃሉ ሃሉ ብሃገሩ ኩሉ ሻዕ ሕሙም እዩ። ብዝተፈላለየ መንገዲ ኣፈላላይ ይሃልወና፣ ኣብ ሃገርና እንድሕር መጺና ግን ህዝቢ ኤርትራ ሓደ እዩ። ስለዚ እቲ ታሪኽ ናይ ጋቶ ምስ ረኣዮ፣ ኣብ ደገ ንጋቶ ብቴሌፎን ድዩ ብኻልእ ካልእ መንገድታት ዝሃብዎ ሞራል ይኹኑ፣ ብዓቕሞም ክሕግዙ ዝተጓየዩ፣ ቀሊል ኣይኮነን ዝገበሮሞ። ንእግረ መንገደይ ንኹሎም ከመስግኖም ይደሊ። ስለዚ ኤፍሬም ከኣ እዚ ሒዝካዮ ዘለኻ ብዝበለጸ ንኻልኦት እውን ካልእ ገዛ እውን ክትኩሕኩሕ ኣለካ። ስለዚ ታሪኽ ኤርትራ ብዙሕ ስለ ዝኾነ ኣብዚ እውን ከይተሓለልኩም ክትጽዕሩ ኣለኩም ኣለኹም እየ ዝብላ ንብወገነይ። ብሽኺላ ኣስመራ መርሃዊ ረኺባ፣ ብሽኺላ ኣስመራ መርሃዊ ረኺባ፣ ብሽኺላ ኣስመራ መርሃዊ ረኺባ፣ ብሽኺላ ኣስመራ መርሃዊ ረኺባ። ክቡራትን ክቡራንን ተኸታተልትና፣ ስድራ ቤት እንዳ ኣቦይ በይን ተስፋጋብርን ኣደይ ለተሚካኤል ኣስፍሃን ዝወለድዎም ደቆምን ደቂ ደቆምን ኩላቶም ኣብ ቅድሚ ናጽነት ይኹን ድሕሪ ናጽነት ኣብ ዝነበረን ዘሎን ሃገራዊ ዕማም ኣብ ኲናት ይኹን ኣብ ህንጸት ሃገር ዝተሳተፉ እዮም። ንጋቶ ኣሕዋቱ ሓደ ምዕባዩ ተጋዳላይን ኣባል ሻድሻይ ዙርያ ሃገራዊ ኣገልግሎትን ዝኾነ ካልእ ሓውን ኣብቲ ዕለት ናይ ቃለ መሕትትና ኣዘራሪብናዮም ነይርና ኢና። ንሳቶም ኣውራ ብዛዕባ ጋቶ ከምኡውን ብዛዕባ ተሳታፍነቶም ኣብ ሃገራዊ ዕማም ካብ ዝበሉና ኣብ ሳልሳይን ናይ መወዳእታን ክፋል ናይዚ ትሕዝቶ ካልእ ግዜ ሒዝናልኩም ክንቀርብ ኢና። ንሎሚ ኣብዚ ክኣኽለና እዩ። ሰሰናይ ንኹላትና። ከምቲ ኩሉ ግዜ እንብሎ ሸርን ላይክን ኣይተውሕዱ። ኣውራ ድማ ሳብስክራይብ ዘይገበርኩም ሳብስክራይብ ክትገብሩ እናተላበና ንፋነወኩም። ሰናይ ቅነ ናጽነት ይግበረልና። ዓወት ንሓፋሽ። ፀሓይካ በሪቓ ያ ለይለይ፣ መርሃዊ ረኺባ ዓባይ ኣስመራ። ፍረ ጻዕርኻ እዩ ህዝበይ፣ ፀሓይካ በሪቓ ያ ለይለይ፣ መርሃዊ ረኺባ ዓባይ ኣስመራ። ብደቀምሓረ ምስ ተወርወረ፣ ናህሪ ወሲኹ መሬት ኣጉሃረ፣ በዓቲ ረሶ ዓጺድ ለሓሶ፣ ዓላማይ ሓባር ዝወዓለ ብሽኺላ ኣስመራ መርሃዊ ረኺባ። ዓዲ ሓበሻ ደቐል ኣንበሳ፣ ዝኽሪ ናይ ቀደም ክኹመር ሬሳ፣ ኣብ ክቢ ኣስመራ ጓይላ ዓሚራ፣ ብሽኺላ ኣስመራ መርሃዊ ረኺባ። ፍረ ዲኻ ያለይለይ መርሃዊ ረኺባ ዓባይ ኣስመራ። ብደቀምሓረ ምስ ተወርወረ ናህሪ ወሱ መሬት ሃጉሃረ ብዓዲ ረሶ ዓጺድ ለሓሶ ዓላማይ ሓባር ዝወዓለ ይቀር ብጭቂላ ኣስመራ መርሃዊ ረኺባ። ዓዲ ሓቦሻ ንቐለምበሳ ዝኽሪ ናይ ቀደም ኮኾብ መሬሳ ኣብ ክቢ ኣስመራ ጓይላ ዓሚራ የሻ ውፅዓት ብሑጋ ወፅያ ብጭቂላ ኣስመራ መርሃዊ ረኺባ። ብጭቂላ ኣስመራ መርሃዊ ረኺባ። ፈረንሳ ርኻዩ ህዝበይ ኣይካ በሪኻ ያለይለይ መርሃዊ ረኺባ ዓባይ ኣስመራ። መርሃዊ ረኺባ ዓባይ ኣስመራ። መርሃዊ ረኺባ ዓባይ ኣስመራ። መርሃዊ ረኺባ ዓባይ ኣስመራ። ዓዲ ሓቦሻ ንቐለምበሳ ዝኽሪ ናይ ቀደም ኮኾብ መሬሳ ኣብ ክቢ ኣስመራ ጓይላ ዓሚራ የሻ ውፅዓት ብሑጋ ወፅያ ብጭቂላ ኣስመራ መርሃዊ ረኺባ። ብጭቂላ ኣስመራ መርሃዊ ረኺባ። ብጭቂላ ኣስመራ መርሃዊ ረኺባ።